ኣባ ስሌማን። ሰላም፣ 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 በሪሲሞ። ሚሉ ዓይነይ፣ ሓባ፣ ጓል ሃይለ ቀባጥ። ኣሕ፣ ኣይ፣ ኮሮና እንድያ ከይሓተት። ኣማሴናይ፣ ኩላኹም ብሓፈሻ፣ ኩላኹም ምንጣት ዘለኹም። ሰላም፣ ሰላም፣ ሰላም። ኣሜል ተኬ፣ ዮናስ ቀባንሰ፣ ማማ ዛራ ዓሊ፣ መርሓባ ቢክ። ሰላም፣ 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 ኣማሴናይ። ሚላ ዓይነይ፣ ሰሌ ካሕሳይ። ኣሜን፣ ኣሜን፣ በል ሃይለ፣ ኣሜን። ዋ፣ ኣሜን ክብልካ ትሕለፍ ኢሎም ሕጂ። ተመስገን። ቻው፣ ቻው። ኣይ። ዳእማን ሓሳብ። ሰላም፣ ሰላም፣ ሰላም ኩልኩም ጀማዓ። ሳይወት ቆራጥ። ሚሊ ዓይነይ፣ ወልደ መብራት። ሰላም፣ ሰላም፣ ሰላም። ረዚና ሃቡ። ሰላም፣ ሰላም፣ ሰኒት። ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና፣ ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ኩልኹም ደጊመ ደጋጊመ ሰላም፣ ሰላም፣ ሰላም። ከመይ ውዒልኩም? ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት መደብና፣ ሎማዓንቲ ሰንበት እዩ። ሰንበት ካብ ንገድፎ ነዊሕ ኮይኑ ዕርፍትና እዩ። ግን ምናልባት እዚ ንሎሚ ምሸት ዝበልናዮ እንታይ እዩ? ሰንበት ኢልካስ ደቂስካ ዘይሕልፍ ኣሎ። ብዙሕ ግዜ ኣብዚ መራኸቢ ብዙሃን ትሪኦ። እንታይ እያ ትብል ናይ ሎሚ ምሸት ኣርእስትና? ንህዝብና ዘይከውን ሓበሬታ እንዳሃብና ኣይንህውትቶ እያ ትብል። ሕጂ እንታይ እቲ ዘይከውን ሓበሬታ? ብዛዕባ እዚ ህሉው ኩነታት ዘሎ ኮሮና ቫይረስ ትበሃል ድዩ ዋላ ቀዛፊ ሕማም? ብዛዕባ እዚ ኣብዚ መራኸቢ ብዙሃን መን ዶክተር ዘይኮነ? መን እዩ ፈላጥ ዘይኮነ? ገሌኹም በርበረ ተቕርቡ፣ ገሌኹም ጅንጅብል ትቕርቡ፣ ገሌኹም ዘይከውን ነገር ኣራንሺ ትዕጠኑ። እሞ ብኻ ተታሒዘ ሓውየ ዝበሃልካ። ተታሒዘስ ሓውየ። ኩሉ ህዝቢ ኤርትራ ዘይኮነስ ህዝቢ ዓለም ኩሉ ዝተታሓዘ ክሓዊ፣ ኩሉ ሰብ ደላይ ጽቡቕ ደሊ። መጀመርያ ዋናታት ኣለዎ መስለኒ እዚ ብዛዕባ እዚ ሕማም እዚ። ሰብ ሞያ ዋላ ሓደ ክዛረብ ኣነ ኣይሰማዕኹን ኣብዚ። ዋላ ሓደ ሰብ ሞያ እዚ ነገር እዚ፣ እዝን እዝን ንግበር፣ እዝን እዝን ከኣ ይምጻእ፣ እዝን እዚ ነገር ተን ዝሓበሩና ደሓን ክንጠቕሰን ኢና። እቶም ሰብ ሞያ ዝገበሩና ንዐን ተጌርናየን መን ከማና፣ እቶም ሰብ ሞያ ማለት እዩ። ኩላህና ኣብዚ ዘለና ግን በብባዕልና ዶክተራት ምዃን ኣብዚ ግን ሓደ ንመጀመርያ እዚ መጺኡ ዘሎ ሕማም ቀሊል ሕማም ኣይኮነን። መድሃኒቱሲ ብዘይካ ጸሎት ካልእ ሕማም ዘለዎ ኣይኮነን። ግን መሊስካ ዶ ሓሶት ትሕሱ ኢኻ? ኣክንዲ ትጠዓስ፣ ኣክንዲ መሊስካ ቅሬታ ትብል፣ መሊስካ ትሕሱ። ጅንጅብል ተዓጢነ፣ ኣራንሺ ተዓጢነ፣ 3 መዓልቲ 30 ደቂቕ ተዓጢነ፣ ረሃጽ ንረሃጽ ኮይነ፣ ወገደደ። እቲ ሕማም እንታይ እንታይ ከም ዝገብር ቅድም ንፈልጦ ዲና? እቶም ሰብ ሞያ ዝብሎ ዘለዉ፣ እዚ ሕማም እዚ ምስ ሓዘ ብምሉእ ናትካ ኦክስጅን የለን። ሓገዝ ኦክስጅን ተዘይረኺብካ የለኻን። እቲ ኦክስጅን ከማን ስጋዕ መዓስ ኢኻ ትገብሮ? ንሓደ መዓልቲ፣ ክልተ መዓልቲ እምበር ድሕሪኡ ክትካረጅ ኢኻ። ምኽንያቱ ብሓገዝ ኦክስጅን ጥራሕ ኣይትነብርን ኢኻ። ሰዓል ሒዝኒ፣ ኦኬ፣ ጻዕዳ ሽጉርቲ ብላዕ፣ ቀይሕ ሽጉርቲ ብላዕ፣ ኣብ ዓድና ኖርማል እዩ እዚ። ምኽንያቱ ኣንቲባክቴርያ ስለ ዝኾነ። ውዑይ ስተ፣ ጅንጅብል ስተ፣ እዚ ኖርማል እዩ። እዚ ሕማም እዚ ግን ብኸምኡ ገዲፍኒ፣ ብኸምኡ ሒዝኒ፣ በዛ ኩሊተይ ሸቕ ኣቢላትኒ ነይራ። ኣነ ከምዚ ኢላትኒ ዶክተር ዶ፣ ንሓንቲ ዶክተር ከኣ ከይደ ኣነ፣ ዋ፣ ኮሮና ደኣ ከይከውን ምስ በልኳ ሰንቢዳ። ዋ፣ ልዕሊ ዶክተር ዶክተር ትኸውን። ኣቱም ህዝቢ፣ እዚ ወሪዱ ዘሎ እኮ ብሽግርና ብመዓት ባዕልና ዝዘራእናያ ኮይና ንብል ዘለና። ሓሶት። ሓሶት ካብ ኩሉ ተቐዛፊ ሕማም እዩ። ሓሶት ንምንታይ ኢኻ ትሕሱ? ካብ ሓሳዊት መልሓስ እንታይ ኢኻ ክትድረር? ሓደ ምናልባት እቶም ኣብ ዩቱብ ትዝርግሕዎ ዘለኹም፣ ምናልባት እቲ ዩቱብ ኣታዊ ድዩ ክትረኽብሉ ደሊኹም፣ ዋላ ንህዝቢ ዲኹም ከተውትቱ ደሊኹም፣ ኩላኹም ደጓትር ትኾኑ ኣብዚ ዩቱብ። ንምንታይ ግን? ንህዝብና ስለምንታይ ኢና ነውትቶ? ንህዝብና ንሓልየሉ ዲና? እወ። ሰብ ሞያ ጥዕና ከ እንታይ ኢሎም ሓቢሮምና ኣለዉ? መከላኸሊ ዝኸውን ሓቢሮምና ኣለዉ። ነቲ መከላኸሊ ንገብሮ ኣለና ዲና ንሕና? ገለ ካብቲ መከላኸሊ ዝበልዎ ንሳቶም፣ ዝኾነ ሰብ ኣእዳዉ ክሕጸብ ከም ዘለዎ፣ ኣተሓጻጽባ ናቶም በየን ጀሚርካ በየን ከም ዝውድእ ኣነ ንዓኹም ክነግረኩም ኣይደልን እየ፣ ኣብኡ ኣለኩም ብስእሊ ተሰንዩ። ንሳቶም ዝበሉና ገዲፍና ግን ባዕልና ደጓትር ኮይና ንፍውስ ነዚ ህዝቢ እዚ። መሊስካ ኣክንዲ ቤት ጸሎት ምኻድ፣ ዘይ እዚ ደኣ እንታይ ቁጥዐ እግዚኣብሄር ይገብረሉ ኣሎ? ደየለ ኣብ ዓለም እናሓሰኻ፣ ዘየለ ኣብ ዓለም እንዳምጻኻ፣ ስኮ እግዚኣብሄር ዘቆጥዐ ዘሎ እኮ እዚ እዩ። ሰብ ሞያ ጥዕና እዚ ባዕላቶም ነዚ ነገር እዚ ንኽንደይ ሚልዮናት ዓመታት ሰሪሖም ዘጥረይዎ ሞዮኦም ንዕኦም ክድሕኑ ዘይከኣሉስ፣ ሕጂ ብጅንጅብል ዶ ተምላስ ዶ ኣንጭዋ ዓጢነ ሰትየ ዶ ዋላ ቅራፍ ኣራንሺ። ጣልያን ምሉእ ሰብ ጸልመት ኣለስ ኣራንሺ ተዓጢነ ሓውየ፣ ለሚን ከዓ ወሲኽላ፣ ጅንጅብል ከዓ ቁሩብ ፍርቂ ግብር ኣቢላ፣ ኣብ 2 4 ምትር ኣቢልያ፣ 5 ምትር ኣቢልያ። ንምንታይ ኢኹም ከምኡ ትገብሩ? ስለምንታይ ንደቂ ሰባት? ንምንታይ ኢና ንህውትቶ ንህዝብና? ስለምንታይ ከ ንህዝብና ካብ እግዚኣብሔር ክርሕቕ ንገብሮ መሊስና? ስለምንታይ ከ ዘይንጠዓስ መሽና ዝወሪድና ድሎ? ንምንታይ ከ ናብ ሓሶት ንዋፈር? ኮሮና ቫይረስ ሒዝዎ ድሓዊ ሰብ ኣሎ። እወ፣ ጽቡቕ ናይ ሓገዝ ሕክምና ክረክብ ይኽእል እዩ። ጅንጅብል ተዓጢነ በርበረ በሊዐ፣ ለሚን በጽቢጸ ሰትየ ገለ መለ መከላኸሊ ሕራይ ተጠቐመሉ። እዚ ዘይከውን ነገር ሓበሬታታት ግን ካብዚ ንኽንቁጠብ ዝብል ኣርእስቲ ናይ ሎሚ ምሸት። ስለዚ ምናልባት እቶም ሓካይም ሓቢሮምና ዘለዉ ኣእዳውና ብግቡእ ክንሕጸብ፣ ኣብ ገዛና ክንውሸብ ወይ ከዓ ክንዕጾ፣ ምስ ዝኾነ ሰብ ሰላም ከይንብል፣ ሰላም እንተኢልና ምስ መጻና እውን ኣብቲ ዘየድሊ ኣካላት፣ ክፍሊ ኣካላትና ብኣእዳውና ከይንትንክፍ፣ ካብን ናብን መገሻ ክቋረጽ፣ ሰብ ሞያ ንግዚኡ ሓበሬታታት ሂቦምና ዘለዉ እዚ። ካብዚ ንላዕሊ ሓሊፉ ቅራፍ ኣራንሺ ተዓጢነ፣ ጅንጅብል ተዓጢነ፣ ኮሮና ሒዝና ሓውየ ምስ ወደይ ኣለኹ፣ ዶክተር ከይደ ደዊለላ። ሓደ ንምንታይ ኢኹም ትሕስዉ? ንምንታይ ከ ኣብ ሓሶት መሊስና ዳግማይ ንዋፈር? እዚ ሕማም እዚ ኣብ ጥቓ ገዛና ድዩ ዘይበጽሐ ኮይኑ? 600 ኣብ መዓልቲ ሰብ ዝቐዝፍ ዘሎስ ኣራንሺ ስኢኖም መስለኩም? ወይ ካብ ፋርማሲ ከኒና ኣምጽእ ኣቢለ ምብላዕ ስኢኖም መስለኩም? ከምኡ እንተዝኾኑ እቶም ሰብ ሞያ፣ ክንደይ ሰብ ሞያ ድዮም ህይወቶም ዝሓልፉ ዘለዉ? ምናልባት ነቲ መከላኸሊ ዝበሉና ሓካይምና ወይ ሰብ ሞያና ንሰዶ። ካብኡ ሓለፈ ተረፈ ግን ስለምንታይ ኢና ዘየድሊ ኢንፎርሜሽን ንህዝብና ንዝርግሓሉ? ኣቶም ህዝቢ እንታይ ኢና ንኸውን ዘለና? መን እዩ በዓል ሞያ እኮ ገሪምና። ሓሶት ድዩ ሞያ? ሓሶት ሞያ ስለ ዝኾነ እኮ እዩ ነቲ ሓሶት መቕጻዕቲ ብእግዚኣብሔር ዝወርድ ዘሎ። ስለምንታይ ኢና ግን ነዚ መቕጻዕቲ ናይ እግዚኣብሔር ንህዝብና እንታይ ከም ዘድልዮ ኣይጠፍኣናን እዩ። ሰብ እንድሕር ሓኪሙ ዘይሕውየካ ኮይኑ ናብ እግዚኣብሔር ኢኻ ጸሎት ክትገብር ዘለካ። ካብ እግዚኣብሔር መሊስካ ትህድሞ ተዓጠኑሞ ከም ዝግበሩ ጸወታ እኮ ኣይኮነን። ኣብዚ ፌስቡክ ህይወት ብህይወት ጸወታ የለን። መሊስካ ንህዝብና ኣብ ዘይተድሊ ሓሸውየ፣ ኣብ ዘየድሊ ኸዓ ሓበሬታታት ምህውታት ምግባር ግን እዚ ብመሰረቱ ዘየድሊ ነገር እዩ። ንሕና ክንገብሮ ዝግባኣና እቶም ሰብ ሞያ ሓቢሮምና ኣለዉ። ኣብ ርእሲኡ ንሕና ኤርትራውያን ብፍላይ ክንገብሮ ዝግባኣና ትማሊ እውን ምናልባት መስመር ናተይ ሕማቕ ስለ ዝነበረ ንዑ ዋላ ተደገምክዎ ሕማቕ ኮይና ኣይመስለንን። ኩሉ ግዜ እቶም ንዓልና ደጓትር ንኸውን ዘለና እቲ ድጉትርናና ኣብ ገገዛና ተጠቐመሉ። ኣብ ገገዛኻ ሓበሬታ ክትኮኖ ተጠቃሚት እያ ንሰብ ገለመታት ደገለ ዶ ሓደ እዚ ዘይከውን ነገር። ናብ እግዚኣብሔር ጸሎት እንድሕር ኮይኑ ኣምላኽ ርእየካ ኣሎ። ትበሃል 10 ዓመት ኣላ። ኣምላኽ ኩሉ ግዜ ኣብ ምስኡ ኢና ዘለና። ሸር በሎ ክትጸድቕ። እዚ ከምኡ ይኮነን። ንሕና ነቲ ወሪድና ዘሎ መዓት ብመልሓስና ዘይኮንና፣ ብኣፍና ዘይኮንና፣ በብሃይማኖትና፣ በብቋንቋና ነቲ ሰማይ ምድሪ ዝፈጠረ ኣላህ ወይ ኣምላኽ ንለምን። እዚ ኸኣ ብጸሎት ኢኻ ክትልምን እምበር ብጅንጅብል፣ ብዕጣን፣ ቅራፍ ኣራንሺ፣ ንዓ ከምዚ ግበር ተዓጠን፣ ንዓ ከምዚ ግበር ሒዛትኒ ነይራ፣ ሃለው ንቢቢሲ ናይ ዓጋመ ምድዋል፣ ሃለው ናብ ዘይጠቅም ፌስቡክ ኣምጺኻ ምዝርጋሕ። መን ኢኻ ሓደ ኣሮን ኣርኣያ ዲኻ ትበሃል? ኣብ ጣልያን ተታሒዘስ ኮሮና ሓውየኒ። ኣዒንትኻ ይርኣያ ምበልናካ፣ ግን መርገም ከይኮነካ። እቲ ንስኻ ትብሎ ዘለኻ ጣልያን ኣብ ገዝኦም ኣለኻ። ጣልያን ምገበርዎ እዚ ኩሉ ኣብ መዓልቲ 700 ህዝቢ ድሓልቕ ዘሎ። ኣሮን ኣርኣያ መሊስኩም ኣብዚ ግሩፕ ናትና ሸር ኢልኩም ኣለኹም። ኖ፣ እቲ ንስኻ ትብልካዮ ዘለኻ ፍልስፍና ናትካ። ሓምየ ክትሓምም ከለኻ ኮሮና ትንፋስ ዝበሃል የለን። ኣብ ኣካልካ ትንፋስ የለን። ሳምቡእኻ ዋላ ሓንቲ ትንፋስ ዝበሃል የብሉን። ካበይ ኢኻ ክትምጽእ? መሊስካ ትንፋስ ሕጽረት ክትገብር? ከምዚ ገይረ ሓውየ፣ ከምዚ ገይረ፣ ከምዚ ገይረ ኣይትሃውትቱ። መን ኢኻ ሓንቲ በኣ ሞይ? ሓንቲ ሰበይቲ እውን ሓንቲ ጽልልቲ ሓዳር ክብረት እዩ ትብል። ሓሶት ክብረት እዩ ደኣ ንዓኺ ክንብለኪ ምኸኣልና። ዘይከውን ፍልስፍና፣ ዘይከውን ከኣ ተመሓላልፊ ነይርኪ ንህዝቢ። ሓቅኺ፣ ሓቅኺ፣ 80,000፣ 70,000 ሰብ ሸር ብሎ። እንታይ፣ ናይ ምንታይ ሓቂ? ንዶጓትርሲ ኮሮና ሒዝኒ ከይከውን ኢለ እያ። እቲ ምልክታት ምሳይ ኣሎ። እዚ ምልክታት እዚ ከምዚ ኣሎ። ኣይትጋገዩ። ሓሶት ንገዛ ርእሱ እዚ እውን ሕማም እዩ። ካብዚ ሕማም እዚ ክንወጽእ እንድሕር ኮይና፣ መጀመርያ ዝኾነ ሰብ ከምዚ ዓይነት እንድሕር ኣጋጢምዎ፣ ናብ ኣሕዋትና ብቕንዕና ክድውል ኣለዎ። ናብ ከባቢና ዘሎ ክንድውል ኣለና። ምናልባት ሰብ ሞያ እንተዘይመጺኦሞ፣ ካልእ ሓገዝ ክትገብረሉ ትኽእል እንድሕር ኮንካ፣ ካልእ ሓገዝ ክትገብረሉ ትኽእል ኢኻ። ካብኡ ሓለፈ ተረፈ ግን፣ ስለምንታይ ናብ ሕንቅል ሕንቅሊተይ ነዚ ህዝብና ዝንእትዎ? ህዝብና በብሃይማኖቱ ጸሎት ክገብር ንኣውጅ እንድሕር ሓቂ ኣለና ኮይኑ። ሰብ ሞያ እንድሕር ዝኽእልዎ ኮይኖም ከዓ ኣብ ሰብ ሞያ ከይድና ነብፅሕ። ሰብ ሞያ ግን ምኽኣል ስኢኖሞስ እንታይ እንታይ ይብሉ ኣለዉ? እተን ሓያላት ዝበሃላ፣ ሃብታማት ዝበሃላ ሃገራት እንታይ ይብላ ኣለዋ? ናይ በዓል ጣልያን ራእይዎም። ቀዳማይ ሚኒስተር ናይ ጣልያን እንዳበኸየ ይዛረብ ኣሎ። ብህይወትና ከለና ኢና መይትና ኢሉ። ሕጂ ኮናን መይትና ኢሉ። ዝከኣለና ጌርና፣ ዝግበር ጌርና፣ ኣብ ምኽኣል ግን የለን። ስለዚ ጸሎት እተው ኢልዎም። ቫቲካን እኮ ርእሰ ከተማ ናይ ካቶሊክ እዩ። ሕጂ ኮነን እኮ መይቶም። ሕጂ እኮ ይኮናን መይትና ድብል ዘሎ ንሱ ባዕሉ ማለት እዩ። ንሕና ኸ እንታይ ኢና ንገብር ዘለና? እዚ መጀመርያ ንሕና ክንገብሮ ዝግባኣና ቅድም ነወግድ። እዚ ሓካይም ዝሃቡና፣ ሰብ ሞያ ዝሃቡና ኣእዳውና ተሓጻጽባ ንፍለጦ። ካብ ገዛና ከይወጻና ንወሸብ። መገሻታት እንተለና ኸ መገሻታት ደው ነብሉ። ኣነ ንስድራይ ክርኢ እንድሕር ኮይነሲ ሕማም ሒዘ ኣለኹ ከይድ ንስድራይ? ወላ 10 ዓመት ከይረኣዩኒ ዘይጸንሑ፣ ዋላ ከይረኣዩኒ ከማን ብእግዚኣብሔር ዘይሞቱ። ደው ነብሎ ዝኾነ ኤርትራዊ። መጋሻታትካ ደው ክተብሎ ኣለካ። ካብን ናብን፣ ዋላ ኣነ ንሓትነይ ክርኢ ኢልኩም ኣይትኺዱ። ካብን ናብን። ዋላ ካብ ዓዲ እንግሊዝ ንጣልያን፣ ካብ ጣልያን ንጀርመን ምኻድ እውን ደው ኣብሉ። ሓብትኻ እንታይ ሒዝካላ ትኸይድ ኣለኻ ኣይትፈልጥን ኢኻ። ወይ ሓብትኻ እንታይ ሒዛልካ ትመጽእ ኣላ። ሎሚ ተረኣይኻ ሕጂ ይኮነን ፈሪሕኻ ከይንመውት፣ ከይሞትና ከለና ክንርአ፣ ከይሞትና ከለና ሰላም ክንበሃል መመሊስካ ድገደደ? መን ክትመውት ኢልካ? ኣብ ደለናዮ መጋሻታትና። ሕጂ ክንዲ ዝወሰደ ይውሰድ ዝብሎ ገብሩ ኣስራት ተረኸበ፣ ክንዲ ዝወሰደ ግዜ ይውሰድ። ንሕና ኣብ ደለናዮ ቅድም በቲ ሞያ ሰብ ሞያ ተዋሂብና ዘለና ኣብ ገዛና ንወሸብ። ዓቕልኻ ኣጥቢብካ ኣብ ከባቢኻ ተዛወር። ኣብ ሰብ ደይብሉ፣ ንሓውኻ ንሓብትኻ ብቴሌፎን ርኸብ፣ ወይ ነዴኻ ንእሞኻ ብቴሌፎን ርኸብ። መገሻታት ግን ደው በል። ዋላ ንኢትዮጵያታት ትኸዱ፣ ምኽንያቱ ኢትዮጵያ መንግስቲ ዝበሃል ሃገር የብሉን። ምውፃእ ኣይፈልጥ፣ ምእታው ኣይፈልጥ፣ ምኽልካል ኣይፈልጥ፣ መንግስቲ ይብሉ እንተ ሃገር። ዋላ ናብኡ መገሻታት ግን ኣይንግሽ። እንታይ ዝገበረ ሕብረተሰብ እዩ? ድኻ ሕብረተሰብ ኣሎ። መሊስካ ሓይጣት ከዓ ክትምልእ፣ ኣነስ ነፋሲ፣ ኣነስ ፀሓይ እሞ እንተኸድኩ ይሕሸኒ ገለ። ኖ። ዋላ እሶም ህዝቢ ኢትዮጵያ እውን እኮ ህዝቢ እዮም። ናብኡ ገፅና መገሻ፣ ዋላ ንኬንያ፣ ዋላ ንኡጋንዳ ኣይትግሽ። እዚ ዘለናዮ ከባቢ ተበኪሉ እንዲዎ፣ ደው በል። እንክንስኻ ብኩል ክትከውን ትኽእል ኢኻ። ድሓር እታ ምሳኻ ትኸይድ ዘላ ኣየርከ። ኣይግበሮ፣ ምናልባት እዚ ናይ ኖርወይ ክንደይ ሒዛ ከይዳ ሕጂ፣ እታ ናይ ዱባይ ንብሎ። 70 ሰብ ድየ፣ 300 ሰብ ድየ፣ 500 ሰብ ድየ? ኣብኣ ዝነበሩ ድሒኖም ኢልኩም ትሓስቡ? ከምዚ ድበሃል ዘሎ? ኣብ ገዛ እንተ ዝውሸብ ግን፣ እዚ ጉዳይ እዚ ኣይምመፀን፣ እዚ ጉዳይ እዚ ከዓ ኣብ ልዕሌና ኣይምወረደን። ስለዚ ነፍሲ ወከፍ ኤርትራዊ ንሕና ክንገብሮ ዝግባኣና ንሕና እንታይ እዩ? መጀመርያ እቲ ጥንቃቄታት ዝተዋሂብና ዘሎ ንጠንቀቐሉ። ዘየለ ባዕልኻ ድግቱርና ምዃን ኣብ ዩቱብ እቲ ሓደ ከምዚ ኢሉ፣ እቲ ሓደ ከምዚ ኢሉ፣ ኩላኹም ደጓተር ኮንኩም። ኔቨር ኤዘር ግን ዝፈልጦ ብዛዕባ ነዚ ሕማም እዚ ብጀካ ሰብ ሞያ ዋላ ሓደ ሰብ የለን። እዚ እኮ ጓይላ እኮ ኣይኮነን እዚ። እዚ ወሪዱ ዘሎ እኮ ቀሊል ነገር ኣይኮነን እኮ። እንድሕር ልቢ ኣለና ኮይኑ ነዚ ብምንታይ ንፍትሓዮ እዩ? ሰብ ሞያ ጥዕና ጸሎት ግበሩ እንዳበሉ፣ መራሕቲ መንግስታት ጸሎት ግበሩ እንዳበሉ ሲ ንሕና እንታይ ኢና ንገብር ዘለና? ንሕና ከዓ ኣብዚ ፌስቡክ መሊስካ እዚ ካብ ናይ ፖለቲካ ድኸፍእ እኮ ኣብ ትውትቱ ደሎ። ንምንታይ ሓሶት እንታይ ማለት ይቕድም? ሓሳዊት መልሓስ እንታይ ትድረር? ሓይጣት እያ ትድረር። ብሓይጣት ተጠምጢማ ብሓይጣት ካ ትጠፍእ። ንምንታይ ኢኹም ትሕስቡ? ደሓር ኣብዚ ገጻት ፌስቡክ ክትፍለጡ ትደልዩ ከማን ኣለኹም ንስኻትኩም። ገለ እቶትኩም ክተኻዕብቱ ገለ መለ ኣይትጋገዩ። ቢልዮናት ዶላራት ኣብ ባንኮም ገዲፎም እዮም ሰብ ዝጠፍእ ዘሎ። ተረኽበ ኢልካ ሎሚ ምሽቃጥ፣ ተረኽበ ኢልካ ሎሚ ምሕሳው፣ ሓሶት ንገዛ ርእሱ ነውሪ፣ ነውሪ። ካብ ሓሳዊ ሰራቂ ክትከውን ከማን ሓይሻ፣ ሰሪቕካ ክትድረር ትኽእል ኢኻ። ሒዝካ ንገዛኻ ኣይትኸይድ እምበር። ሓሳዊ ግን ንገዛ ርእሱ ሓደ ካብቲ ርኽሰት እዩ። ስለዚ ኣኣብ ዘለዎ ህዝብና ተወሺቡ፣ ኣኣብ ዘለዎ ህዝብና ከዓ ጸሎት እናገበረ ነቲ ሕብረተሰብና ኣብ ክንዲ ምጉስጓስ፣ ኣነ ቃርፋ ሰትየ ዶ ለሚን ቅራፍ ኣራንሺ ጨንየ ተዓጢነስ ሓውየ። ኣነ ከዓ ንዶክተር ከምዚ ኢለያ በዚ ጎነይሲ ድኽም ኢለ ዳእያ ዘለኹ እምበር በዚ ጎነይ ከዓ ምልክታት ኣለኒ ናይ ኮሮና። ኮሮና ኣበይ ከም ዝጅምር ኣፍልጦ እንተዝህልወካ ወይ እንተዝህልወኪ ንዓኺ ምሓሸኪ፣ ምሓሸኪ፣ ምሓሸኩም። ከምኡ ግን ኣይኮነን። ንህዝቢ ኣይንህውትት። ህዝብና መጀመርያ ኩልና ተኣኪብና ንቤት ጸሎት ክንከይድ ዘይኮንና ኣብ ገገዛኻ እዩ ጸሎት ኮይኑ ዘሎ። ንቤት ጸሎት ክትከይድ ከማን ኣይትደልን ኢኻ ሎም። የለን፣ ዓቕምኻ የለን። መን እዩ ኮፍ ኢሉ ዝጸንሓካ? በብሃይማኖትና ኣብ ገዛና፣ በብቋንቋና ኣብ ገዛና ዓቕምና ጸሎት ንግበር። ምኽንያቱ እንድሕር ንፈልጦ ኮይንና፣ እዚ ዓለም ምንባር እንድሕር ንፈልጥ ኮይንና ብኸመይ እዩ ዝንበር? ሰብ እንዳቐተልካ፣ ሰብ እንዳሓረድካ ኣይንበርን። ምኽንያቱ ሓደ ኣብ ልዕሌኻ ኣሎ። ሰብ እንዳሕመምካ ኣይንበርን። ምኽንያቱ ኣብ ልዕሌኻ ኣሎ። ኣነ ሓያል ኢልካ ቅልጽምካ ተወቂጥካ ምንባር የለን። ሓያል ልዕሌኻ ኣሎ። ኣነ ምሁር ኢልካ ንዓለም ፈጥፈጥ ምባል የለን። ልዕሌኻ ምሁር ኣሎ። ትምህርቲ ናትካ ዜሮ ትገብር። ክእለት ናትካ ኣነ ክኢለ እየ። ኖ፣ ክእለት ናትካ ዜሮ ትገብር ኣሎ። ክእለት ዘለዎ ሰብ ኣሎ ብዛ ዘለናያ ዘመን እስከ ሕጂ። ካብቲ ዝሃብተመ ስጋዕ ትደኸየ ክእለት ዘለዎ ሰብ የለን። እዚ ደይከውን ኢንፎርሜሽን ሃ ንዓበይቲ ጥራይ ዝቐትል ደቂ 60 ሕማም እንድሕር መፂኡ ደቂ 60 ይብል ደቂ 80 ይብል። በብግዚኡ ኣለዎ ባዕሉ ስለ ዝመደቦ እቲ ሰብኣይ። ንሕና ግን ንኹሉ እንተታትና ፍቕረታት እናተባሃልና ንዘሎ ቂምታታት እናገደፍካ ንዘሎ ሓወይ ሓብተይ እንዳልካ ንዘሎ ዝኣበስካዮ እንዳገደፍካ ደኣ እምበር እዚ መመሊስካ ኣበስ እንዳወሰድካ ኣይኮነን እዚ ሕማም ዝድፍወስ። ንኣብነት ኩሉ ግዜ ኣነ ኣብዚ ናትና ሕብረተሰብ ማለት ኩሉ ግዜ ትሰምዕ ሰብ ኩስቶ በዲላትኒ፣ ኩስቶ በዲልኒ፣ ኩስቶ ጠሊማትኒ፣ ኩስቶ ጠሊምኒ፣ ኩስቶ ከምዚ ኢላትኒ፣ ኩስቶ ከምዚ ኢልኒ፣ እሱ ንኣምላኽ ግደፎ። ንስኻ ዝበደልካዮ፣ ንስኻ ዝኣበስካዮ ንዕኡ ዘኪርካ ይቕረ በል ቅድም። ንዕኡ ዘኪርካ ንስኻ ንንጻህ። ዝኣበሱኻ ግደፈሉ፣ ንዕኡ ዋና ኣለዎ እሱ። ቁኑዕ እንድሕር ኮንካ ኢድካ ጥራሕ ንላዕሊ ዘርግሕ። ባዕልኻ ሕነ ፍደ በሎ። ቀትለካ እየ፣ ክሓርደካ እየ ትበሎ። ዝቐትል ዝሓርድ ካልእ ኣሎ። እዚ ንሪኦ ዘለና። ነቲ ንስኻ ዝበደልካዮ ዝኣበስካዮ ግን ንዕኡ ዘኪርካ ኣብ ቅሬታ ኣብ ንስሓ ኣእቶ። በዲላትኒ፣ በዲልኒ፣ በዲላትኒ፣ በዲልኒ፣ ዓሚፅኒ፣ ዓሚፃትኒ፣ ሰሪቕኒ፣ ሰሪቓትኒ። እስኻ እዚ ኩሉ ዝገበርካዮ ነቲ ዝበደልካዮ ዝኣበስካዮ ቅድም እናዘከርካ ወይ ዘኪርካ ብቕንዕና ቅሬታ ሕተት። ቅሬታ ንመን ኢኻ? ነዴኻ ነቦኻ ኣይኮነ። ቅሬታ ንፈጣሪኻ ምሕታት። ሰብ ይመስለና ኸውን ንሕና በብዝገበርናዮ ዘዝተገብረና ኣብ ርእሰና ድመፀ ጥራይ ትዝክር። እስኻ ዝገበርካዮ። ኣነ ምኽንያቱ ኣብ ዓለም ምሉእ ዋላ ብሕጊ ተበዲለ፣ ተበዲለ እምበር በዲለ ድብል ርእየ ኣይፈልጥን እየ። ዋላ ብእግሪ መገደይ እናኸድኩ ከለኹ በዲልኒ፣ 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 በዲላትኒ፣ በዲላትኒ። ኖ፣ እስኻ ድበደልካዮ ኸ። ናብ እግዚኣብሔር ክትቀርብ ከለኻ ክስቶ በዲልኒ ይኮንካ፣ እንተ ዝበደለካ ንዕኡ ግደፎ ንፈጣሪኻ። እታ ዝበደለትካ ግደፎ ንፈጣሪትካ፣ ዝበደለክ ግደፍዮ ንፈጣሪኻ። ንስኻ ዝበደልካ ተለካ ግን ተሓጸብ፣ ተነሳሕ። ሱባኤ ተውላ ንነብስኻ ወይ ሱባኤ ተውላ ንነብስኺ። ሰባት ንሰባት ክዕምፁ፣ ሰባት ንሰባት ክቐትሉ፣ ሰባት ንሰባት ክሕምሙ፣ ሰባት ንሰባት ክቐንኡ ብዙሕ ነገር ኣብዚ ዓለም ትርኢ ትሰሚዕ ኢኻ። ዕሽነት እዩ፣ ድንቁርና እዩ። ሞት ናይ መውታን ናይ ረሲኣን እዩ። ነዚ ኩሉ እዚ ግን ንሕና ክንገብሮ ዘለና ቅድም ንስኻ ዝበደልካዮ ዝኣበስካዮ ምስ ነብስኻ ምስ እግዚኣብሔርካ ተራኸብ። ዝበደልካዮ ይቕረ በለለይ በሎ። ንስኻ ዝበደለካ እናቆንቆንካ ኮንካ ትነብር። ነታ ዝበደለትካ ዝበደለትካ ደይኮንካ ንስኻ ዝበደልካዮ ዝበደልካዮ ወይ ኣብዚ ከባቢኻ ዘሎ ዝኣበስካዮ ንዕኡ ቅድም ሕጸቦ ካብ ልብኻ። ንሕና እንታይ ንገብሮ ኣለና ኩሉ ሻዕ በዲልኩም። ምኽንያቱ እዞም መራሕቲ ሃይማኖት ኩሉ ግዜ እንታይ ትብሎም? ኣነ ካብኦም ካብ ርእሶም ኣይወርድን እየን። ኣብ ሰማይ ትነብር ኣቦና በሉ። ቅዱስ ቁርባን ውሰዱ። ቅዱስ ቁርባን ክትወስድ ኣለካ። ቅዱስ ቁርባን ክትወስድ ኣለካ። ቅዱስ ቁርባን ምውሳድ ሓላል እዩ። ቅድሚ ቅዱስ ቁርባን ክትገብሮ ዝግባእካ ግን ኣሎ። ቅዱስ ሰብ ምዃን እዩ። ንቅዱስ መገዲ ምኽታል እዩ። ንእግዚኣብሔር ብልብኻ ምፍቃር እዩ። ሕግታት እግዚኣብሔር ምኽባር እዩ። ፍርሃት እግዚኣብሔርን ፍቕሪ እግዚኣብሔርን ኣኽብሮት እግዚኣብሔርን ዘይብሉ ሰብ ዋላ ኣብ ቤተ ክርስቲያን እንተኸደ ትርጉም ዘለዎ ኣይኮነን። መራሕቲ ሃይማኖት ንሪኦም ዘለና ሕጂ ጽሑፍ እዩ፣ ጽሑፍ እዩ ክብሉና ክእሉ እዮም። ጽሑፍ ምዃኑ እናፈለጡ እዮም ግን ነንሕድሕዲኦም ብበትሪ ዝተሃራረሙ፣ ብመስቀል ዝተሃራረሙ፣ ነንሕድሕዲኦም ሕግታት ዘውፅኡ፣ ገሊኦም ተሓድሶ በሃሉ፣ ገሊኦም ብላይ ጨርቂ በሃሉ፣ ገሊኦም ከዓ ሓይጣት ኣሎን የለን ኢሎም ይጉስጉሱ። ካህን ንመን ክኣምን ይግባእ? ንሰማይን ምድሪ ዝፈጠረ እዚ ሕጂ ዝግዮ ንበል ንብል ዘለና። ካህን ኣብ ዓለም እቲ ምጾታት ምስ ኣኸለ ሕጂ ሰብ ሞት ምስ ረኣና፣ ንሕና መዓስ መይትና ግን? ኣዴታትና ንቤተ ክርስቲያን ክቕበላ ከይደን ቀሺ ሃዲሙ ኸይዱ ምስ ተባህለ፣ ኣዴታትና ቆልዑ ከጠምቓ ከይደን ቀሺ ኸዲዑ ኸይዱ ምስ ተባህለ፣ ገዲፍዎ ቤት ታቦቱ፣ ታቦቱ ዝተሳለመሉ ዝመሓለሉ ክሒዱ፣ መስቀሉ ደሪቡ ንሳህራን ንሊብያን ምስ መጸ፣ ኣብዚ መጺኡ እውን ብገንዘብ ምስ ማሕራት ሃይማኖት ምስ ተባእሰ፣ ካብ ሃይማኖት ወጺኡ ኣብ ፖለቲካ ምስ ኣተወ፣ ንእግዚኣብሔር ገዲፉ ሕዋላ ምስ ሰርሐ ወይ ንግዲ ሓረጣ ምብላዕ ምስ ጀመረ፣ ሽዑ እዩ እቲ ሞት። ብመትከል ቀሺ ደው ኢለ ኣነ ዋላ ኣፍልጦ የብለይን፣ ክማጎቶ ክእል እየ ኣነ በቲ ዝሪኦ ዘለኹ ኣብዚ ከባቢ እየ። ኣነ ካህን እየ ክብለኒ እንድሕር ኮይኑ፣ ካህን ናይ ካህን ጥራይ ክሰርሕ ዘሎ። ካህን ንዝተባእሱ እዩ ክዓርቕ ዘሎ። ካህን ንዝጠመዮ እዩ ክሕግዝ ዘሎ። ሓግዙ ከዓ ክብል ኣሎ። ካህን ዝገበሉ ጥራሕ ክብል ዘሎ። ካህን ድራሩ ምስሑ ካብ እግዚኣብሔር ጥራሕ ክጽበ ኣለዎ። ካብ ሰብ ክጽበ የብሉን። በዓል ክስቶ 8,000 ኣለዎም፣ ኣነ ንምንታይ 8,000 ደይብለይ? እንታይ ኮነካ? መዓስ ክትበልዖ ነዚ ምስ መጸ? ብዛዕባ ፖለቲካ ተኣሲሩ ተሓኒቑ ከምዚ ኮይኑ እንታይ ዓቕሚ ኣለካ? ዓቕሚ እንተዝህልወካ ካብኡ ደይተድሕን ህዝብኻ። ብምንታይ? ብጸሎት። ተሰዲድና ዝለወጥናዮ ነገር የለን። ተሰዲድና ዘምጻናዮ ህይወት የለን፣ ወይ ዝተቐየረ ህይወት የለን። ተሰዲድና እንታይ ኢና ኣምጺና እንድሕርኩም፣ ነንሕድሕድና ምውንጃል፣ ነንሕድሕድና ምጽላእ፣ ነንሕድሕድና ምትሕስሳት፣ ነንሕድሕድና ምቅታል ከኣ እዩ መጺኡ። ሰይጣን ኣብ ቤት ጸሎት ክኣቱ ዓቕሚ የብሉን። ናይ ብሓቂ ግን ኣማኒ ጸሎት እንተለዉ እዩ። ሓደ ንዓለም ከድሕና ክእል እዩ። ምኽንያቱ ሎጥሲ ንመን ኣድሒኑ? ንደቁን ንሰበይቱን ኣድሒኑ። ሓደ ንዑ ግን ኣውፂዎ እዩ። ሓደ ጸሎተኛ ስለ ዝነበረ። ኣብ ቤተ ክርስቲያን ሓደ ጸሎተኛ ተሎ ሰይጣን ክኣቱ ዓቕሚ የብሉን። ኣብ ቤተ ክርስቲያን ሰብ ክበኣስ ደም ክወፅእ እንድሕር ትርኢ ኮንካ፣ የለን ዝጽልኡ ኣይትረኽቦን ኢኻ ናብኡ። ክዳን ተኸዲኑ መጠምጠማ ንውሒ ጥራሕ ኢኻ ትረኽቦ እምበር፣ ንእግዚኣብሔር ብልቢ ዝቐርቦ የለን። ንእግዚኣብሔር ብልቢ ነፂሁ ጸሎት ዝገብር የለን። ሓደ እኳ እንተዝርከብ ነይሩ፣ ሓደ እኳ ንእግዚኣብሔር ኣምላኽ ብልቡ ደም እንዳወፀ ኣብራኹ ዝልምኖ ነይሩ እንተዝኸውን፣ ባእሲ ኣይምስተራእየን፣ ምስተባረኸት ቤት። ቤት እግዚኣብሔር ግን ቤት ሕሜታ ኮይኑ፣ ቤት እግዚኣብሔር ቤት ቂምታ ኮይኑ፣ ቤት እግዚኣብሔር ተሓኒንካ ምኻድ፣ ቤት እግዚኣብሔር ኩሎ ጨናኺዕኻ ምኻድ፣ ቤት እግዚኣብሔር ስሬኻ ኣሕፂርካ ምኻድ፣ ቤት እግዚኣብሔር ካራባታ ጌርካ ምኻድ። እዚ ቤት እግዚኣብሔር ኣይደልን እዩ። እግዚኣብሔር ልቢ ጥራይ ጻዕዳ ይደሊ። እግዚኣብሔር ጻዕዳ ልቢ ይደሊ። እግዚኣብሔር ፍርሓት ናቱ ዘሎ ይደሊ። እግዚኣብሔር ከዓ ፍቕሪ ናቱ ዘሎ ይደሊ። ኩሎም እዞም ንሪኦም ዘለና መራሕቲ ሃይማኖት እዚ ክመጽእ ምዃኑ እንተዝፈልጡ ነይሮም ኣቐዲምና እኮ ንዛረብ ነርና። ህዝብና ለዋህ እዩ፣ ህዝብና ፈቃር እዩ። ፕሊዝ ተመለሱ፣ ኣፍቅሩ፣ ተመለሱ ናብ ልብኹም ኢልና እኮ ንዛረብ ነርና ኢና። ወላ በቶም ዓሸሹ፣ በቲ ዓሻ ዘረባና፣ በቲ ናይ ደናቑር ዘረባ ንኩሉ ግዜ ከምኡ እየ ድብል። ኣብ ሓደ ዓዲ ክልተ ቤተ ክርስቲያን እሞ ኸ ሓደ ዓይነት እምነት ዘለዎ ኦርቶዶክስ ይኹን ዋላ ካቶሊክ ይኹን እንታይ ኮይኑ፣ በቃ እዚኦም ተሓድሶ እዮም እዚኦም ገለ። እግዚኣብሔር ብሕድሶ እግዚኣብሔር ደብሎ የለን። ብፍቕሪ ንእግዚኣብሔር ዘይምግዛእ እዩ። ብፍቕሪ ንእግዚኣብሔር ዘይምእማን እዩ እዚ ኩሉ ደምፆ ዘሎ ለውጢ። ሰብ ከይመውት ዝፈርሕ ሰብ ተሎ ሓሻ ጥራይ እዩ፣ ከምቲ ትማል ዝበልኮ። ሞት ዕርፍቲ እዩ። ቅድሚ ሞት ዘሎ ሞት ግን ኣሎ፣ እዚ ሕጂ ዘለና እዩ። ቅድሚ ሞት ሞት ኣሎ፣ እዚ ሕጂ ዘለና ህይወት እዩ። ኣይምሰልኩም፣ ኩላና ባሕሪ ሰሃራ ሰጊርና መፂና። ባሕሪ ሰሃራ ሰጊርና መፂና፣ ግን ክንዲ ፍቕርን ሰላምን እንታይ ኢና ጌርና? ኣብ ምቅታል፣ ኣብ ምትሕስሳድ፣ ኣብ ምጥልላም፣ ኣብ ነንሕድሕድና ምጉያይ፣ ኣብ ነንሕድሕድካ ምውንጃል ኣይኮነን። ክኸውን ኣይግብኦን እዩ ነይሩ። ስለዚ እቲ ቅብጸት እንታይ እዩ? እቲ ናይ ቤት እግዚኣብሔር ኣነ መስቀል ሒዘ እየ ድብል ክትኩስ ዘይፍቀዶ፣ ጤል እውን ደርሆ ክሓርድ ዘይፍቀዶ፣ ሎሚ ግን መስቀል ሒዙ ደም ኣውፅእ በቲ መስቀል። ካራ እንተዝህቦ እውን ጤል መሓረደ፣ በጊዕ መሓረደ። ሃገር ከድሕን ቀሺ መስቀል ሒዙ እምበር ከላሽን ሒዙ ኣብ ግንባር ርኢና ኣይንፈልጥን ኢና። ክቡር እዩ በቲ ሃይማኖት። ክቡር እዩ በቲ ሃይማኖት። ቀሺ ኣብ ዝኾነ ሃገር ክቡር እዩ። ኣብ ኤርትራ እንዲቲ ኩሉ ሃገር ኣገልግሎት ግድን ክኸይድ ኣሎ ዝበር። ናይ ብሓቂ ካህን እንድሕር ኮይኑ ኣይከይድን ኣብ ኤርትራ። ዋላ ጽንኩር ኩነታት ቀዳማይ ወራር፣ ሳልሳይ ወራር ኣነ ተታኾይሰስ ተመሊሰ ናብ ቤተክርስትያን ዝበለኒ ቀሺ የለን። ኣብዚ መፂኡ ግን ብዛዕባ ፖለቲካ ክጉስጉስ ውዕል፣ ንኽተት ክንቃተል ኣለና፣ ክንውድኦም ኣለና፣ ንህግደፍ ክነንቁሮ ኣለና ብል። እዚ ካህን ድዩ? ኣይኮነን። ካህን ኣይኮነን። እዚ ሽም ካህን ጥራሕ ሒዙ፣ ቆቢዕ ናይ ካህን ጥራይ ገይሩ። ኣነ እውን ቆቢዕ እንተዝገብር ካህን ምበልኩ። ምኽንያቱ ፍርሃት እግዚኣብሔር ተዘይብለይ ማለት እዩ። ካህን ኮይኑ ናይ ካህን ጥራይ ክሰርሕ፣ ናይ ቤት እግዚኣብሔር፣ ንእግዚኣብሔር ኣሚኑ እንድሕር ኢዱ ንላዕሊ ዝርግሕ ኮይኑ፣ እቲ መዓት ናይ እግዚኣብሔር ቁርር እዩ። እግዚኣብሔር ብጸሎት ኢኻ እምበር ብፈንጂ ጠጠው ኣይተብሎን ኢኻን። ወይ ብኒኩለር ናይ ሩስያ ወይ ከዓ ናይ ሰሜን ኮርያ ኣሜሪካ ኣይኮነን። እንተዝኸውን ጠጠው ምበለ ሕጂ። መን ጠጠው ኣብሎ ነዚ ሕማም እዚ? የለን። እንድሕር ዘየሎ ኮይንና ግን ንሕና እንታይ ክንገብር ኣለና? ኩሉ ግዜ እቲ ዝበደሉና ሰባት ገዲፍና ዘይኮንና፣ ንሕና እሱ ንፈጣሪ ገዲፍና፣ ንሕና ዝበደልናዮ ግን ንፈጣሪ ንግደፈሉ። ሕጂ እውን መራሕቲ ሃይማኖት ከምዚ ክገብሩና እዮም፣ ክእክቡና እዮም፣ ከድሕኑና ኣይኮነን። ዋላ እቲ ሰማይን ምድርን ዝፈጠረ እውን እቶ ንቤትካ ኢሉ። ኣብ ቤትካ ምስ ኣተኻ ዕጸዎ። ኣነ ጸውም ኣለኹ፣ ኣነ ከም ዝገብር ኣለኹ ኣይበሃልን እዩ እሱ። ትጸውም ዲኻ ኣይትጸውምን ምስ ፈጣሪኻ ጥራይ። ይገብር ኣለኹ ኣይበሃልን እዩ እሱ። እንድሕር ካብ ኣቦታትና ሕጊ ተማሂርና ኮይንና ናይ መጽሓፍ ቅዱስ ሰብ ኣይኮንኩን። ብሕጊ ናይ ኣቦታተይ ተገዚኡ ዝኸይድ ሰብ እየ ግን ኣነ። እቲ ዝህብ ተሓቢኡ ክህብ ኣለዎ። ምኽንያቱ ዓስቢ ካብ እግዚኣብሔር ክረክብ ተኾይኑ። እቲ ዝገብር ይገብር ኣለኹ እንዳበለ፣ እቲ ዝጸውም ጸውም። ሎሚ ዳ ዋላ ጸውም እንዲ ደሎ፣ ጸውም ኣለኻ ዶ? ጸይምና ኮይና ዘለና። እዚ ንመን እያ? ወዲእኻ ኣለኻ። ካብ ክትጸውም ዘይክትጸውም ሕሸካ ይሕሸኪ። ጸውም እንዲ ደሎ ገለ፣ ንመን ኢኻ ጸውም ክትብሎ? ኣየናይ ጾም ኢኻ ጸይምካ በል? ኣብ ቅድሜኻ ሰላጣ፣ ኣብ ቅድሜኻ ዝደለኻዮ፣ ዋላ ፌክ ጸባ ኣሎ። ኣየናይ ጾም ኢኻ ናይዚ ዓዲ ጾም? ጾም ኢልካ ትጀሃረሉ ነዚ ናይ ኤውሮጳ ጾም? ጾም እንተደሊኹም ካብ ንግሆ ኣትሒዞም ስጋዕ ምሸት ከይበልዑ ዝውዕሉ ኣቦታት ኣዴታት ኣለዉ። ሻንፈቶም ነቒጹ፣ ንሳቶም ከማን ገጾምሲ ኣጸምልው ኣቢሎም ኣይረኣዩን፣ ገጾም ኣብሪሆም። ኩሉ እቲ ክንገብሮ ንእግዚኣብሔር ክንገብሮ ኣለና። ካህን ገይርዎ ኢልካ ምግባር፣ ካህን እዛ ኣብዚ ዘለናያ ዘመን ካህን ድሕር ክሒዱስ እንታይ ኢኻ ትገብር? ካህን እንድሕር ሓሳዊ ኮይኑስ እንታይ ኢኻ ትገብሮ? ምኽንያቱ ናቱ ገዲፉ ኣብ ደይ ናቱ ስራሕ ደኣ ኣቱ ማለት፣ ጻሕልኻ ገዲፍካ ኣብ ደይ ጻሕልኻ ኣይክወስን። ኣብ ሃይማኖት ገዲፎም ኣብ ፖለቲካ ምስ ኣተዉ፣ ፍቕሪ ገዲፎም ብምርኩስ ምስ ተሃራረሙ ብኡ ዶ ይትቐብጾም? ኣብ ሓደ ፍቕሪ ገዲፎም ካልእ ኣንቁራ ቤተ ክርስቲያን ምስ ፈለዩ፣ እዚ እቲ ጸገም ዝመጽእ ዘሎ። ኣብ ናይ እስራኤል እንድሕር ሪኢኹማስ ካራ ገይሩ ሓደ ሓሪዱ ጸሎት እንዳገበረ። ብድሕሪኡ እንታይ ገይሩ? እቲ ቤተክርስትያን ኣብ ክልተ ተመቒሉ፣ ገሊኦም ታቦት ካብ ግብፂ ምፅኦም፣ ገሊኦም ከዓ ካብ ኢትዮጵያ ገዚኦም ድዮም ካብ ዕዳጋ ታቦት ገይሮም፣ ንገሊኦም ቀሽነት ሂብናካ ኣለና፣ ንቀሺ ከዓ ንገሊኡ ከዓ ዲቁና ሂብናካ ኣለና። እዚ ድዩ እቲ ናይ ሃይማኖት? ኣይኮነን። ጁም ትጋገዩ ዘለኹም መራሕቲ ሃይማኖት ናብ ልብኹም ተመለሱ። ንሕና ህዝብና ከዓ ኩሉ ግዜ ከምቲ ሕጊ ናይ እግዚኣብሔር ሰብ ክርስትያን እንድሕር ኮይኑ ብፍላይ ኣብ ዘለዎ ባት ነብሲ ክገብር ይኽእል እዩ። ባ ክገብር ግዴቱ እዩ። ተረኺቡ ጽቡቕ፣ ኣይረኸበን ከ ክጠፍእ የብሉን ብኡ ገይሩ። ኣብ ቤቱ ኩሉ ክገብር ኣለዎ። ሰብ ክድቅስ ክትንስእ ጸሎት እንድሕር ዘይገብር ኮይኑ እኮ ሞይቱ ማለት እኮ። ሮማ የለን። ክበልዕ ክሰቲ ጸሎት እንድሕር ዘይገብር ኮይኑ ሞይቱ ማለት እዩ። እዚ እዩ እቲ ሞት ዝበሃል። ኣቦታትና ክምህሩና ከለዉ ክትበልዕ ከለኻ ሰለስተ ስላሴ ኣሎ ብሉ። ክትዛረብ ኣይፍቀደካ፣ ቴሌፎን ክተልዕል ኣይፍቀደካ፣ ክትሓሚ ይፍቀደካ። ብኽብሪ ተቐሪብካ ብኽብሪ ተመስገን ኢልካ ተልዕሎ። ምስ ኣልዓልካዮ ኢኻ ዘረባ ትጅምር። ኣብ ኣቦታትና ካብኦም ንላዕሊ ምሁር ኣሎ። ከምዚኣ ኢሎም ግን ቀለም ኣይሓንጠጡን። በቲ ናይ ኣቦታቶም ግን ንሶም እዮም ዝኸዱ። ክትድቅስ ንፈጣሪኻ ትልምን፣ ሰላም ክሕድረካ፣ ክትስእ ኸዓ ተመስግኖ። እዚ ንገብሮ ዶ ክንገብሮ ኣለና ግዴታ እዩ። ነዚ ክትገብር እንድሕር ኮንካ ግን ኩሉ እቲ ኣብ ልብና ዘሎ ሽግር፣ ኩሉ እቲ ልብና ዘሎ ጸገም ክንጉሕፎ ኣለና። ንመን ኢና ንጉሕፈሉ? ንፈጣሪ። ካህን መጺኡ ነባት ነፍስኻ ደይ ነገርካ ገለ ጽቡቕ እዩ። ኣየናይ ኣባት ነፍሲ እያ ንክረክብ? ሪሊ እየ ዝነግረኩም። ኣባት ነፍሲ ደልየ ኣብዚ ክረክብ፣ ኣባት ነፍሲ ቅኑዕ፣ እሱ ኣብ ቢዝነስ ተዋፊሩ፣ ኣነ ኣብ ቢዝነስ ኣለኹ፣ እንታይ መን መን እየ ክረክብ ኣነ? እቲ ዝረኽቦ ግን ኣሎ። ኩሉ ግዜ ለይትን ቀትርን ካብ ጎነይ ዘይፍለ። እቲ ካብ ምዉታን ዘተንስእ፣ እቲ ካብ ጸላም ዘውጽእ ፈጣሪ ግን ኣሎ። ርኸቦ ንዕኡ፣ ኩሉ ሽግርካ ንገሮ። እቲ ዝገብሮ ዝነበርካ ካብ መገዲ ኣቋርጾ። ሰብ ኣብ ጌጋ ዓለም ኣይነብርን እዩ። ኩላህና ንጋገ ኢና። ኣብ ጌጋ ዓለም ግን ኣይነብርን እዩ። ካብ ጌጋ ዓለም ወጺና ናብቲ ቅኑዕ መገዲ ክንከይድ ኣለና። መዓስ? ኩሉ ግዜ እቲ ጌጋ ክርዳእካ እንድሕር ኮይኑ፣ ነቲ ጌጋኻ ንስኻ ቅድም ኣንብቦ። ናይ ሰባት ጌጋ ኣይተንብብ። ኣነ ኸ እንታይ ይገብር ነይረ በል። ኣነ እንታይ ይገብር ነይረ እንድሕር ኢልካ ጌጋኻ ክትረኽቦ ኢኻ። ንጌጋኻ ግደፈለይ ኢልካ ምስ ፈጣሪ በቲ ቅኑዕ መገዲ ኺድ። ኣብ ገንዘብ ሚልዮን ስለ ዘቐመጥካ ብኡ ተሓጒሱ ዝነብር ሰብ የለን። ገንዘብ ዓራት የግዝእ፣ ገንዘብ ክዳን የግዝእ። ገንዘብ ግን ህይወት ኣየግዝእን እዩ። ገንዘብ ግን መንፈስ ቅዱስካ ኣየርግእ እዩ። ስለዚ ንሕና ኩሉ ግዜ ርጉእ መንፈስ ክህልወና እንተኾይኑ መጀመርያ ናብ እግዚኣብሔርና ክንቀርብ ኣለና። ኣብ እግዚኣብሔር ዝቐረበ ሰብ ኩሉ ግዜ እንታይ እዩ? መንፈሱ ርጉእ እዩ። ካህን ስለ ዝኾነ ኣይኮነን። ኣነ እዚ ተቐበሉ፣ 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 ተቐበሉ ሓደ ካብቲ ዘይኣምነሉ እየ። ቅዱስ ቁርባን ውሰዱ፣ ውሰዱ ኣይኣምነሉን እየ። ዝኣነ ቅዱስ ቁርባን ናይ ላም ጻባ ኣይኮነን ወይ ናይ ገመል ጻባ ኣይኮነን። ቅዱስ ቁርባን ክትወስዶ ከለኻ ቅድሚ ምውሳድካ ትገብሮ ነገር ኣለካ። ምስ ሰብ ተቋይቕካ ቅዱስ ቁርባን ኣይውሰድን እዩ። ምስ ሰብ ተቀያይምካ ዋላ ቆይቋ ኹን። ኣዴታትና ጓል 70 ዓመት ነቲ ወዲ 6 ዓመት ዝጸረፈቶ ቀትሪ ከይዳ ይቕረ በለለይ እያ ትብሎ ቅድሚ ምኻዳ። ይቕረ በለለይ ክትብሎ ኣለዋ። ምኽንያቱ ይቕረ ከይበልካ ሓዊ ኣቃጽለካ ስለ ዝብሉ ኣቦታትና። ከምኡ ትገብር ካህን ኣሎ? ኣብ ክልተ ቤተክርስትያን ዋዜማ እንዳገበሩሲ ቅዱስ ቁርባን ቀዲሞም ወስድዎ። ጸባ ገመል ድዩ? ቀሺ ዝበሎ ግበር፣ ቀሺ ዝበሎ፣ ቀሺ ገይርዎ ኢልካ ኣይትግበር። ከምኡ ዝበሃል የለን ኣብዚ ዘመን እዚ። ካህን ክኸውን ድሕር ኮይኑ ናይ ብሓቂ ብቑዕ ካህን ክኸውን ኣሎ። እቲ ካህን ክበሃል ድሕር ኮይኑ ንሃይማኖት ዝስየፍ፣ ምእንቲ ገንዘቡ ዝስደድ ካህን ኣይኮነን። ምእንቲ ዶላር ዝስደድ ካህን ኣይኮነን። ንሕና ከማን ሰማእታት ጠሊምና ስኽፍክፍ እንዳበልና ንነብር ኣለና። ሕድሪ ሰማእታት ጠሊምና ኣበይ ከ ክጥዕመና እንዳበልና። እዚ ዶ ደይ እዚ? ሕድሪ ሰማእታት ጠሊምና ኮይና ንነብር ዘለና። እዚ ስኽፍክፍ እንዳበለናስ ካህን ሃይማኖቱ ታቦቱ ጠንጢኑ መፅዩ። ብፍላይ ብሕጊ ኦርቶዶክስ ኩሉ እቲ ናይ ቤተክርስትያን ናቶም እቲ መስቀል ናቶም ውዱቕ እዩ። እንድሕር ክኸይድ ስግረ ዶብ ተታሒዙ ይምንጠል። ስለምንታይ ይቕድሱ? ስለምንታይ ይውድሱ? ህዝብና ከይጠፍእ። ንህዝብና ከድሕኑ ተረኺቦም? ኣይተረኸቡን። ንህዝብና ክብትኑ እዮም ግን ተረኺቦም ኣኻህናት። ህዝብና ብትንዎ ኣለዉ ንሳቶም። ብዓድን ብዓውድን፣ ብተሃድሶ፣ ብተሃድሶ፣ ብገለ፣ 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 እሶም እዮም ዝብትንዎ ዘለዉ። ንሕና ንገብሮ ግን ኩሉ ግዜ ቀሺ ከምዚ ኢልዎ፣ ቀሺ ከምዚ ኢልዎ፣ ቀሺ ኣይትበል ከምኡ። ቤትካ ኣሎ ፈጣሪ ሰማይን ምድርን ዝፈጠረ። እመን ነቲ ሰማይን ምድርን ዝፈጠረ። ዘርግሕ ኢድካ ናብኡ። ብቕንዕና ልብኻ ብምሉእ ንዑ ሃቦ። ንባዕ ብኸ፣ ተንበርኪካ ደም ስጋዕ ትወፅእ ኣብራካ ለምን። ኩሉ ዝደለኻዮ ክድህብ ፈጣሪ ኣለና። ስኽፍ ኣይበልኩም። ዋላ እቲ ሰይጣን ክቐትለካ እንተዝመጽእ ኣይቀርበካን። እምነት እግዚኣብሔር ተለካ። ፍቱን መድሃኒት እዚ። ኣብ ልዕሊ እዚ ኩሉ ግዜ ንሕና ንገብሮ ዝግብኣና ኣቦታትና ነኽብር። ካባና ንዝዓቢ ኣኽብሮ ዝብላ፣ ኣቦኻን ኣዴኻን ኣኽብር ዝብል፣ እቲ ንዓኻ ዝወለደካ እዩ። ብዕብየት እውን ካባኻን ኣቦኻን ተንዕቆ ኣሽካዕላል ምስኡ ኣይትዛረብ። መብዛሕትኦም ሰባት ኣብዚ ሕማቕ ነገር ትዛረቡ ተሰሚዕካ፣ ኖ። ዓቢ ዓቢ እዩ። ዋላ ሕማቕ ግበር፣ ስኻ ነቲ ዓቢ ሸለል ኢልካዮ ክትከይድ ትኽእል ኢኻ። ብፍላይ እዘን ናይ ኣዴታትና ዕብይ ዕብይ ዝበላ ጻዕዳ ክዳን ተኸዲነን ዝኸዳ ኣዴታትና ዝረኣና ጥዕመና ከምኡታት። ዝሰርፍ ልጠን ጋግያ ከላ ግን ሸለል። ብፍላይ ንዓኻ ኣቦን ኣደን ዝወለደካ ግን ስገደሉ ከም ፈጣሪኻ። ነንሕድሕድና ንፋቐር፣ ንሕና ንሕድሕድና ከይተፋቐርና፣ ሓውና ሓብትና ከይፍቀርና ንእግዚኣብሔር ኣፍቅሮ እየ ድብል ሰብ ሓሳቡ። ከምኡ እዩ ድብል ዋላ እቲ ቅዱስ መጽሓፍ። ኣይንፋቐርን ኢና ዘለና። ንምንታይ ደይንፋቐር? በዲልካ ንምንታይ በዲልካ ንበሎ፣ ሽዑ ክነግረካ እዩ። እሞ ኣነ ከምዚ መሲልኒ፣ ከምዚ መሲልኒ። ሰብ ኮይኑ ብዛ ዓለም ዘይሰሓሓብ የለን። ካብ መስመርና ግን ንወፅእ ኣለና። ንምንታይ ኢና ንወፅእ ዘለና? እዚ ዕሽነት ናትና እዩ ድገልፅ ዘሎ። ንሕና ካህን ክምህረና፣ ገለ ክምህረና ከይተጸበና፣ ንዓና ትምህርቲ ኣብ ዝደለናዮ ዘመን ኩሉ ኣሎ። ዋላ ኣብዚ ዩቱብ ኣለኩም። ተደሊኻ ዘማሪ ክትከውን ትኽእል ኢኻ። ተደሊኻ ዘያሚ ክትከውን ትኽእል ኢኻ። ተደሊኻ ደራሲ ክትከውን ትኽእል ኢኻ። ኩሉ ኣሎ ኣብዚ ዩቱብ፣ ሳላ ቴክኖሎጂ። ንዕኡ ክንጥቀመሉ ግን ግባኣና። ሰብ ስለ ዘየለ፣ ሰብ ስለ ዘየለ፣ ቤተክርስትያን ስለ ዘየለ፣ ገለ መለ፣ ቤተክርስትያን ዘይከድኩም ኣይትሕመሙ። ናይ በሬ ዘረባ፣ ቤተክርስትያን ዘይከድኩ ሓሚመ ኣይፈልጥን እየ። ቤተክርስትያን ከይደ እንታይ ሒዘ ክመጽእ እየ እሞ? ሕሜታ ሒዘ ክመጽእ እንታይ ገደሰኒ? ቤተይ ቤት እግዚኣብሔር ክገብሮ መሰል ኣለኒ። ነፍሲ ወከፍ ሰብ ከም ኣፈጣጥራና ኣነባብራና እሱ እንታይ ክኸውን ኣለዎ? ናይ ገዝኡ ንጉስ ክኸውን ኣለዎ። ብናተይ ኣተሓሳስባ፣ ናይ ኣነባብራይ። ናይ ገዛ ንጉስ እንታይ ማለት እዩ? ገዛኻ ኩሉ ምሉእ ክኸውን ኣለዎ። ኣብ ገዛኻ ኩሉ ድብላዕ፣ ድስተ ኩሉ። ኣብ ደገ ከም ሰብካ፣ ዋላ ሃብታም ኩን ዋላ ድኻ ኩን። ኣብ ደገ ከም ሰብካ። ኣነ ሃብታም እየ፣ ኣነ ከምዚ እየ፣ ኣነ ከምዚ እየ፣ ኣነ ምሁር እየ፣ ኖ፣ ደገ ሰምፕሊቸ። ኣብ ገዛኻ ግን ናይ ቤትካ ንጉስ ክትከውን መሰል ኣለካ። ኣብ ገዛኻ ድሌትካ ግበር። ካብ ገዛኻ ምስ ወጻኻ ግን ከም ሰብካ ክትከውን ዘለካ። ስለዚ ንሕና ኸኣ ናይ ገዛ ርእስና ኣብ ቤትና ድሌትና ክንገብር መሰልን ዓቕምን ኣለና። ክትኣቱ ንእግዚኣብሔር ንስኻ ለምን፣ ክትድቅስ ለምን፣ ክትስእ ለምን፣ ግዜ ብዘለካ ንእግዚኣብሔር። ጸሪኹም ምጹ ከማን ኣይበለን ንሱ። ጸር ዘይብልኩም ኣይኮነን ኣይበለን። ምስ ጸርኩም ንዑ ምስ ባዕለይ ከራግፈኩም ዝበለ ፈጣሪ ኣለና። ስለዚ ምናልባት ኩሉ ግዜ ንሕና ንምንታይ ኢና ነዚ ምኽርን ማዕዳን ንጥቀመሉ ዘለና? ሕጂ ኣነ ናይ ቅሽነት ናይ ዲቁና ገለመለ ገለ ከምኡ ሞያ የብለይ። መጽሓፍ ቅዱስ እውን ኣንቢበ ኣይፈልጥን እየ። ካብቶም ዘንብቡ ካብቶም ዝዓሸኹ ሰብ እየ። ንምንታይ እየ ዝብለኩም ዘለኹ ግን ክንማኸረሉ ክንመዓደሉ እንድሕር ኮይና ንሕና ነዚ እንድሕር ንኽተል ኮይና በባዕልና በብኣፍና ዝጠረጠርና ንህዝብና ክንህውትቶ ይግባኣናን እዩ። ሓሶት ካብቲ ናይ መጀመርያ ሓይጣት እዩ። ኣይንሓሱ። ሓቂ ተዛረብ ወላ ኣጽላእኻ ሰብ ሓቂ ሓቂ። ደሓር ጽባሕ ንግሆ ክፈትወካ። ስለዚ ኩሉ ግዜ ሕጂ እዚ ንሕና ክንገብሮ ዝግባኣና ቅድሚ እቲ ሓደ ነገር ንገብሮ ንሕና መጀመርያ ኣብ ቤትና ነጋውስ ናይ ገዝና ክንከውን ይግባኣና። ኣብ ቤትና ድሌትካ ሃብታም ተኾንካ ተደሊኻ ጮማ ተደረር፣ ተደሊኻ ሰላጣ ተደረር። ኣብ ሰብ ግን ሰምፕሊቸ ምስ ወጻኻ ግን ከም ሰብካ ኢኻ። ንሕና እዚ ኩሉ እዚ ኸዓ ኣብ ኩሉ እናተማቐልካ ምንባርካ ኣሎ። ጽጉም ክንፈቱ ኣለና። ሽጉር ክንፈቱ ኣለና። ኣይንዓሹ። ሽጉርን ጽጉምን ምፍታው ሓላል እዩ። ንዓኻ ኣይኮነን በረኸት ኣሎ። ሽጉርን ጽጉምን ድሕር ዘይትፈቱ ኾንካ ንስኻ ከማን ተሸጊርካ ዝፈትወካ ሰብ የለን። ጽጉም ኮንካ ዝፈትወካ የለን። ናይ ደቂ ሰባት ቅንኢ ክህልወና ይብሉ። ቅንኢ እቲ ዝኸፍአ ሕማም። ንስኻ ሓደ ሕማቕ ብሒቕ እንድሕር ኮንካ፣ እወ፣ ነቲ ዝብገስ ዘሎ፣ ዝጎይ ዘሎ፣ ዋላ ለቃሓኒ ኢልካ ምስኡ ጉየ። ንዕኡ ክትቆርጽ፣ ንዕኡ ቁልቁል ኣፉ ክትደፍእ፣ ኣብ እንዳ ሸይጣን ክትኣቱ፣ ኣብ ዘይተድሊ ነገር ጽልእን ቅርሕንትን ክትኣቱ፣ ከምኡ ሬሳታት ሰባት ብዙሓት ዝኣ ኣብ ቅድሚ የጽንሑ ንሕም። ብህይወቶም ከለዉ ዝሞቱ ማለት ሬሳ። ሰብ ከይሓልፈሉ፣ ሰብ ከይሰርሕ፣ ግልምል፣ ሰብ ስለ ዝሰርሐ ኣይሓልፈሉን እዩ። ሰብ ስለ ዝሰርሐ ኣይኮነን ዝሓልፈሉ። ክሕልፍን ዘይክሕልፍን ዝኽእል ሓደ ሰማይን ምድርን ዝፈጠረ ኣላህ ኣምላኽ። ሰብ ኣብ ባንኪ ሚልዮን ስለ ዘለዎ ሃብታም ማለት ኣይኮነን። ሰብ 10 ቅርሺ ኣብ ጅቡኡ የብሉን ድኻ ማለት ግን ኣይኮነን። ሰብ ብመንበሪ ይነብር እዩ። በቲ ሰማይ ምድሪ ዝፈጠረሉ ምንባር ምንባር እዩ። ነዚኦም መራሕቲ ሃገርና ትጸርፍዎም ዶ ንበዓል ኢሳያስ፣ ንበዓል ንስብሓት? ሸሞንተ ኮኾብ ገይሮም ኣብዚ ፕረዚደንት ተባሂሎም ቀዳድ ክዳን ምንባር ምንባር ኢሎም ስለ ዝኣመኑ እዮም። ካብኡ ዝኸፍእ ምረት ስለ ዝረኣዮም። ነዛ ሃገር እዚኣ ክብሉ ዕሸል ዕድሚኦም ዝኸፈሉ ስለ ዝረኣዮም። ካብቶም ኣቦታትና ከማን ክንመሃር ይግባኣና። ብፖለቲካ ዘይኮነስ ዋላ ብዓይንና ርኢና። ብኸመይ የንብሩና ኣለዉ? ኣብ ኤርትራ ኮሮና ቫይረስ ከይኣቱ ቅድመ ምእታው እንታይ ገይሩ መንግስቲ ኤርትራ? መንግስቲ ኤርትራ ዓንያ፣ እዛ ሃገር እዚኣ ዋላ ሓንቲ የብላን፣ እዛ ሃገር እዚኣ ዓንያ ኢልዋ፣ ከምዚ ኢልዋ፣ ከምዚ ኢልዋ። እሱ ኣይኮነን፣ እቲ ድጀሃር ኣይኮነን እቲ ድገብር። እቲ ዘይጀሃር እዩ ድገብር። እዚ መቋጻጸሪ ናይ ኮሮና ኣብኡ መጺኡ ዘሎ መሳርሒ ዓለም ዘምዕብል ተይሓዘቶን። ሳላ ተመክሮኦም፣ ሳላ ሽግሮም፣ ከምዚ ኣቦና ውጭ ዝብሎ፣ ጸላኢ ድሓዛ ካርታ ክንሕዛ ኣለና፣ ጸላኢ ድሓዛ ኣጽዋር ክንሕዛ ኣለና። ከምኡ እዮም ዝገብሩ ኣቦታትና። ኣብ ዓለም ዘሎ ምዕባለ ክሕዝዎ ኣለዎም። ሒዝና ኣለና ኢልካ ኣብ ቴሌቪዥን ምቅላሕ ግን ኣይኮነን። ኣይኮነን ኣቦታትና። ኣብ ምጅሃር ዓለም የለዎም። ከለዎም የብልናን። ምኽንያቱ እንታይ እሞ ኣለዎ እዮም? እዚኣ እንድያ፣ እንታይ እሞ ዓቕሚ ኣለኒ? ፈጣዕጣዕ ዝበሃል፣ ፈራዕራዕ ዝበሃል የለን። ንሕና ኸኣ ካብዚ ወጺእና ሕጂ ኩሉ ግዜ ፈቃራት ንህዝብና፣ ፈቃር ንሃገር። ሃገር ማለት ማህጸን ኣደ። ፍሪኣ በሊዕኻ ዓቢኻ፣ ፍሪኣ ተመጊብካ፣ ካብኣ ድወጸ ማይ ሰቲኻ። ሃገር ህይወት እዩ። ሃገር ዘይብሉ ሰብ ህይወት የብሉን። መንግስቲ ዋሓስ ህይወትካ እዩ። ኣኽብሮ። ሕለዮ ኣለኻ፣ ክሓልየልካ እዩ። ጎዲልዎ መላኣሉ። ነቲ ዝጎደለ ክትልፍልፈሉ ኣይትውዓል። ስለዚ ኣቦታትና እዚ ጉዳይ እዚ ከይመጸ ከሎ እንታይ ገይሮም? እዛ ዓለም ትሪእዋ ዘለኹም ኣብ ኣየርፖርት መቋጻጸሪ ድየላ፣ ኣብ ኣየርፖርት ኣስመራ ኣሎ። ኣየርፖርት ኣስመራ እንታይ እያ ትመስል? ሓንቲ ገዛ ደላታ። ትሕዝቶ ናታ ግን እንታይ ይመስል? ገና ከይመጸ ከሎ ሕሰቦ፣ በየን ድዩ ሓሊፉ እዚ? ካብ ኖርወይ ተበጊሱ ኣስመራ ስጋዕ ድኣቱ ንዑ ተቋጻጸረ የለን። ኣበይ ኣለዋ እተን ዓለማት? የለዋ፣ እንደ የለዋ። ኣብ ምንታይ እየን ዘለዋ? ኣብ ስልካ በለካ ለኽዓካ። ስለዚ እቲ ድገብር ነዲኡ ነይነግር ዝበሃል ምስላ ኣቦታት ኣበሃህላ ኣለና። ኣቦታትና ኣይገብሩን እዮም ዘይኮኑስ ኣይዛረቡን እዮም። ኤርትራ ማሕበራዊ ፍትሒ ናታ ብጥዕና ይኹን ብትምህርቲ ይኹን ብገለ ይኹን ክላ የብልና እንታይ ጌርና፣ ክላ የብልና እንታይ ጌርና፣ ባዕሎም ከምኡ እዮም ዝብሉ። እንታይ ይገብሩ ግን ደቂሶም ሓዲሮም ኣይፈልጡን እዮም። ካብ ቻይና ድዮም ካብ ጃፓን መጺኦም ምሁራት ኣብ ኤርትራ ዘለዉ? ኣብ ኤርትራ ተማሃሩ እዮም እኮ። ደጓትር ናይ ኤርትራ እኮ እዮም ጠጠው ኣቢሎሞ ዘለዉ። ደጓትር ናይ ኤርትራ እኮ እዮም ዝጓዩ ዘለዉ። ዓለም ዘይበጽሐቶ በጺሖሞ ዘለዉ። ስለዚ ንሕና ኩሉ ግዜ ኸዓ ፍቕሪ ህዝብናን ሃገርናን ክህልወና ኣሎ። እዚ እንድሕር ኣለና ኩሉ መገሻታትና ንኤርትራ ጠጠው ኣብሎ። ጠጠው። ሕልየት ናይ ህዝብኻ ክትገብር እንድሕር ኮንካ ፍርሃት እግዚኣብሔር እውን ክህልወካ ኣሎ። እዚ ኩሉ ብዛዕባ መንግስትና ክፃረፍ ዝውዕል ኣበይ ኣሎ እንድሕር ኢልካ ዕቡድ እዩ። ዝሓመመ ኣእምርኡ፣ መኻን ዝኾነ ኣእምሮ እዩ ዝዛረብ። ንመንግስቲ ኤርትራ ዶ ይፈልጦ? ኣነ ተጋዳላይ ህዝባዊ ግንባር ነይረ፣ ተቃዋማይ እየ፣ 30 ዓመት ተጋዲለ። ባዶ ሓሪጥ ትሰፍር ነይርካ። ህዝባዊ ግንባር መን እዩ ከይፈለጥካዮ ምውፃእካ ክሳራ እዩ ንዓኻ። ባዶ ኢኻ። ህዝባዊ ግንባር ኣብ ጽንኩር ኩነታት ዝውላዕ እዩ። ህዝባዊ ግንባር ዓለም ዘይሓሰቶ ክሕዝ ዝጎይ እዩ። ህዝባዊ ግንባር ዓለም ዘይበጽሐቶ ዝበጽሕ እዩ። ህዝባዊ ግንባር ትንፋስ መድሕን ሃገሩ እዩ። ህዝባዊ ግንባር መሓርን ቀታልን ሃገሩ እዩ። ህዝባዊ ግንባር ኣርባዕተ ነገስታት ምኹሳዶም ቆሪጹ ደባርር እዩ። ህዝባዊ ግንባር ንዓለም ሙሉእ ሓመታ ደፍሰሰ እዩ። ህዝባዊ ግንባር ብርእሱ ንዓለም ዝሰዓረ እዩ። ህዝባዊ ግንባር ብርስሪኡ ንዓለም ፈጥፈጥ ደበለ እዩ። ነዚ ኣቦ እዚ ክሒድካ ካልእ ኣቦ ናይ ወያነ ክትዕድግ፣ ካልእ ኣቦ ናይ ዓጋመ ክትዕድግ፣ ካልእ ኣቦ ናይ ኣሜሪካ ክትዕድግ፣ ካልእ ኣቦ ናይ ገለ ክትዕድግ፣ እዚ ዕሽነት እዩ። ገዛ ርእሱ መርገም እዩ ዝኸውን። ንስኻ ኩሉ ግዜ ነቲ ዘለካ ኣወንታ ናትካ ጉድለት ቅድም ውሰድ። ናይቲ ጎረቤትካ ናይቲ መሓዛኻ ኣይኮነ። ንስኻ ዘለካ ጉድለትካ ቅድም ኣርም። ንሕና ኤሪትራውያን ከዓ ነዚ ወሪድና ዘሎ ኢደይ ኢድካ ኢልና ነንሕድሕድና ሓወይ ሓብተይ ኢልና እናተሓጋገዝና ክንጓዓዘሉ ንኽእል መገዲ ኣብ ሃገርና ኣለና። ሃገርና ዓዲ ጸሎት እዩ። ሃገርና ዓዲ ጀጋኑ እዩ። ኣነ ትዝክሩ እንድሕር ኮንኩም ቅድሚ 7 8 ዓመት ኢሳያስ ተዛረብ ኣለኹ፣ ፕሬዚደንት ኢሳያስ ኣፈወርቂ። ናብዚ ሃገር እዚ ሲ እዞም መንእሰያት ከይዶም ዘለዉ ባሕርስ ክኣትዉ ይፍቀዶም ድዩ? ኣይኮነን ዶ ካብዚ ከይዶም ኢሉ? ደቂ ሃገር ሲ፣ ደይ ደቂ ሃገር ኣብዚ ሃገር እዚ ክዕቀብሉ ድመፁ ኣሎ ኢሉ፣ መዓልቲ ኣሎ ኢሉ። ይኣክል ኣሎ ዶ እቲ መዓልቲ? ሰብ እንታይ ኮይኑ እዩ ክዕቀብ ድኸይድ ንበል? ከይሕረድ ከይቅተል፣ ሰላም ክነብር፣ ውሕስቲ ሃገር፣ ውሕስ ዝኾነ ቤት ዘለዎ ክነብር። ኣብ ኤርትራ ጥራሕ እዩ ዘሎ። ኣብ ኢትዮጵያ ተኸድካ ክሳድካ ቆርፅኻ፣ ኬንያ ተኸድካ ክሳድካ ሓርዱኻ፣ ሱዳን ተኸድካ ጀለቢያኻ ቆዱኻ። ኣበይ ኢኻ ክትነብር ኣብዚ ዓለም? ኣብዚ ተኾንካ ቆልዓ ከሰርቁኻ። እዞም ምዕቡላት ሃገራት ዝበሃል ዓዲ በዓል ሚሉ፣ ዓዲ በዓል መብራት ሃይለ፣ ኣብዚ ኸ ቆልዓ ሰርቁኻ። ኣበይ ዳ ኢኻ ክትነብር ሞ ሰላም ዘለዎ ሃገር? ቆልዓ ንግሆ ምስ ፈነኻዮ ምሸት በዓል ወፊሩ መፅእ። ወይ እንዳሞ ሓድር እንዳሓትኖ ሓድር ኣብኡ እዩ ዘሎ ሰላም። ስለዚ ሰብ ካብዚ ተሰዲዱ ኸይድ ናበይ? ናብ ዓዲ ሰላም እዩ ዝኸይድ። ንሕና ገንዘብ ደሊና መፂና ኣህጉር ኣፍሪቃ ኩሉ ሻዕ ከምኡ ኢና። ገንዘብ ኣብኡ እዩ ዘለኩም። ምሕደራ ስለ ዘየለ ጸጊምና ስለ ንብል ተዘይኮነ ገንዘብ ኣብዚ ኣሎ ድዩ? ኣባ ሓጎታቶም በሊዖሞ፣ ኣቦታቶም በሊዖሞ፣ ደቆም ከዓ ሳዕሲዖምሉ። እዚኣ ዘይኮነትን ኣብዚ መፂኡ ገንዘብ ዝሓዘ ሰብ ኣሎ ድዩ? ምናልባት እቶም ኣብዚ ተምሃርኩም ኣይትሓዙለይ፣ ኩሉ ግዜ ኣነ ክዛረብ ከለኹ በዚ ናይ ባሕሪ እየ ዝዛረብ። በዞም ኣብዚ ዘለና ለመንቲ ከምዚ ከማይ እየ ዝዛረብ። ኩሉ ግዜ ነቶም ኣብዚ ሰሪሕኹም ትነብሩ ገለ ኣይኮንኩን። ክተቕልብሉ ዘለኩም እቲ ትግርኛ ሕፅር ከይብለኩም በዓል ኣምቸ። ሕጂ ኩሉ ግዜ ኣብዚ መፂና እንታይ ገይርና? እንታይ ረኺብና? ዝረኸብናዮ ነገር የለን። ረኺበ እየ ድብለኒ ሰብ ተሎ ዓሻ ጥራሕ። ዝኸሰርናዮ ኣሎ መሊኡ። ሓው ንሓው ተፃሊኡ፣ ሓው ንሓው ተጣላሊሙ መሊኡ። ካብዚ ዝኸፍእ ክሳራ ኣሎ ድዩ? ኣብ መገዲ ተራኸብካ ሓንዲ ዒልካ ሓንዲ ሓዲርካ የለን። መዓልካ ናይ እግዚኣብሔር እዩ። መዓልካ ከይበለካ ረጊፅካ ትኸይድ ረጊፅካ። እዚ እኮ ክሳራ እኮ። ሰላም እኮ ናይ መን ኢኻ ሰላም ትብሎ? ንዕኡ ድዩ ብመስሎ ሰብ ኣሎ። ሰላም ከመይ ውዒልካ ንኸይድ ንኸይድ ከመይ ውዒልኪ መብራት ሃይለ ተይለ ንዓ ኣይኮንኩን። ሰላም ናይ እግዚኣብሔር ስለ ዝኾነ እዩ። ኢለያ ኢለያ ንዓ ትጎድላ የለን። ግን እግዚኣብሔር ሰላም ተባሃሃሉ ስለ ዝብል ሰላም ተባሃሃሉ፣ ሰላም ክንበሃል ከ ኣለና። ስለዚ ኩሉ ግዜ ክንጽሊ ከለና እንድሕር ሪኢኹሞም እዚኦም ገሊኦም ንሃገርና ጸሎት ኣብቲ መወዳእታ ኣሎ። ንሃገርና ጸሎት፣ ንሃገርና እንታይ እዩ ምሕረት ኣውርደላ፣ ንመንግስትና ከምዚ ግበሮ፣ ከምዚ እንድሕር ድብሉ ኮይኖም እቶም መራሕቲ ሃይማኖት ንገዛ ርእሶም ኣብቲ ሃገር እኮ ሰላም ምኾነ። ሎሚ ከፊኡ ዘሎ ግን ካህን ገንዘብ ክኣሪ ዶላር እንጉይ እንጉይ ይብል ከምዚ ናይ ዝብኢ። ውይ፣ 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 ውይ። ዓለም ከማን ከምኡ ጌርና ነዚ ገንዘብ እዚ ኣየፍቀርና እዮም ዝገርመኩም። ርሂፅና፣ ጎይና፣ ሰሪሕና ከምኡ ጌርና ኣየፍቀርና እዮም ከምዞም ኣቕሽሽቲ። ስለዚ ኩሉ ግዜ ንሕና ቀሺ ከይተጸበና፣ ካህን ጳጳስ ከይተጸበና ኣብ ገዛና ባዕልና ኣቕሽሽቲ፣ ባዕልና ጳጳሳት ክንከውን ዓቕምን ክእለትን ኣለና። ስለምንታይ እንተ ደኣ ኢልኩም ሞት ሞት እዩ። ካህን ቀዲስልካ፣ ካህን ኣይቀደሰልካን፣ እዚ ኣይኮነን። ቅድሚ ሞት ዘሎ ግን ባዕልና ክንፍወሶ ንኽእል ኢና። እዚ ሕማም ካብ ሓሶት ንወገድ፣ ካብ ስርቅን ጥልመትን ንወገድ፣ ዝበደልናዮ ንሰብ ይቕረ ንበሃል፣ ናብ እግዚኣብሔርና ንለምን። ከዋ ሓለፈ ተረፈ ነንሕድሕድና ከዓ ንፋቐር። ፍቕሪ ሓይሊ እዩ። ፍቕሪ ከዓ ጽቡቕ እዩ። ሓወይ ሓብተይ ንበሃል። ስለዚ ኩሉ ግዜ እቲ ንገብሮ፣ እቲ ንሰርሖ እንታይ እዩ፣ ናበይ እዩ ቅድሚ ምባልና መጀመርያ እንታይ ኢና ንገብራ? እቲ ዝበደለና ገዲፍና እቲ ዝበደልና ይቕረ ንብል። ዝበደልና፣ በዲልኒ፣ በዲላትኒ፣ እሱ ንኣምላክ ግደፎ። ዘዝበደሉና ክንጸባጸብ እንተውዒልና እሞ ኸዓ መጽሓፍ ኣይኣኽለናን እዩ። ዝበደልናዮ ጥራይ ንፈጣሪ፣ ዝበደልናዮ ጥራይ ንፈጣሪ ነቕርቦ። ዝበደልናዮ እንተዘይኮይኑ ዝበደሉና ባዕሉ ኣለዎ ሕነ ድፈዲ። ንዓኻ ክቐትለካ ድመጽእ፣ ንዓኻ ሕነ ሕማቕ ክፈድየካ፣ ንዓኻ ክጠውየካ፣ ንዓኻ ከጸልለካ፣ ንዓኻ ሸሞንተ ቀርኒ ሸይጣን ኮይኑ ገለ መታት ክገብር፣ ገለ መለ እንዳ ጥንቁልና፣ እንዳ ደፍተራ፣ እንዳ ገለ ከምዚ ናይ ኢትዮጵያ ዝገብርዎ ገለ መለ፣ ከምዚ ሓደ ክልተ ዓሸሹ ኣብ ቡዳታት ተቐይሮም ገለ ዝነብሩ። እዚ ኣምላኽ ዝኣመነ ሰብ ካብ ሸውዓተ መዓሙቕ ስእሉ ወፅኡ እዩ። ፍቱን መድሃኒት እዩ። ንስኣ ኸዓ ኣቦታትና ነኽብር፣ ኣዴታትና ነኽብር። ኣቦታትና ኣዴታትና ነኽብር። ምርቓ ኣቦን ኣደን ካብ ገሃንም ሸውዓተ መዓሙቕ ስእል የውፅእ እዩ። ሓደ ነይሩ ኣብ ጎረቤትና ኣብ ኤርትራስ፣ ነቦኡ እንተዘይቀተልክዎ እዩ። ነቦኡ እንተዘይቀተልክዎ፣ እዝግዮ ዓለም ምሉእ ነቦኡ እኳ እዩ ነዚ ዝወለደ። ደምደም ኢሉ ጨንወኒ፣ ክቐትሎ፣ ክሓርዶ፣ ነቲ ኣቦ እኳ እዩ። ምስ ወለደ ኸዓ እቶም ደቁ በዛ ካሰቱ እዚኣ ክነንፍረካ ኢና ብልዎ። በዛ ፊኒስትራ እዚኣ ጠባይ ግበር ብልዎ። ስለዚ እንታይ እዩ? ኢድ ሸናሓይ ጸናሓይ ዝበሃል ኣሎ። ኣዴኻ ዘይትፈልጥ ክትከውን ትኽእል እያ ምስኪን። ኣቦኻ ዘይፈልጥ ክኸውን ይኽእል እዩ ምስኪን። ኣቦኻ ሓያል ክኸውን ይኽእል እዩ። ኣዴኻ ሓያል ክትከውን ትኽእል እያ። ብመገዲ ናቶም። ተኣምኑ ዶ? ስጋብ ሕጂ ብሕጊ ኣቦታትና ተመሪሕና ንኸይድና ገለ ተልኩም ተኣምኑ ዶ ንዓይ? እዛ ሰዓት እዚኣ ኣይትወፅን ኢኻ ተኢልካ ካብ ገዛ ኣይትወፅን ኢኻ። ኣረ ኣይትወፅን ኢኻ። ብሓይሊ ኣይኮነን ሕጂ ዘፍርሓካ ዘሎ። ተወፂኻስ እንታይ ክመፀካ እዩ? ክብለካ። እንታይ ግድስካ ትርገም? ኦኬ። ድሕር ኣይትወፅን ኢኻ ኢልካ ተኾነ ኣፍቅደልና። እንተዘይኮነ ኸ በቃ ገዲፈ ኣለኹ። ስለዚ ከምዚ እንዳተገበርና ነዛ ዓለም እዚኣ ወሪዳትና ዘላ፣ ሓወይ ሓብተይ እንዳተባሃልና ንንበር፣ ኣቦይ ኣደይ እንዳተበልና ኸዓ ንንበር ማለት እዩ። ስለዚ ኩሉ ግዜ እዛ ንነብረላ ዘለና ዓለም መዓስ ኢና ንፈልጣ መስለኩም? ምስ ተፈተና። ፈተነ ጽቡቕ እዩ። ኣብ ህይወትኩም ፈተነ ኣይትጽልኡ። ፈተነ ሓያል እዩ ዝገብረካ። ፈተነ ለባም ይገብረካ። ፈተነ መስተውዓል ይገብረካ። ፈተነ ኸ ናብ እግዚኣብሔር የቕርበካ እዩ። ምኽንያቱ ሰብ ገይሩኒ በዲሉኒ ኢልካ ክትሓርዶ ክትቀትሎ ካብ ትጎይ ሓያል ዝኾነ ኣቃትላ እንድሕር ደሊኻ ኣብ እግዚኣብሔር ግደፉ። ክንደይ ሰባት ኣለዉ እኮ ጸላእትና ጽርግያ ጽርግያ ፍንፉን ድብሉ። ክንደይ ጸላእትና እኮ ኣለዎ ቀልጢፎም ከምዚ ሕማቕ ነገር ክገብሩኻ ከይደቀሱ ድሓድሩ። ብኣካል ከይድካ እኮ ድሌትካ ምንገበርካዮም፣ ግን ካብኡ ዝጥዕም ኣሎ። ነቲ ሰማይን ምድሪ ዝፈጠረ ግደፈሉ። ባዕሉ ጽቡቕ ገይሩ ስቲህና ከብሎም እዩ፣ እንተ ብጓሉ፣ እንተ ብወዱ፣ እንተ ብሓትኑ፣ እንተ ብገለ፣ ባዕሉ ጽቡቕ ገይሩ ከምዚ ምስ ኣበሎ ሽዑ ክፈልጦ እዩ። ክሳብ ብህይወት ዘሎ ኩሉ ግዜ ሓደ ነገር ክረክብ ምዃኑ ክኣምን ኣለዎ ማለት እዩ። ሕጂ ንሕና ኣብ ከምኡ፣ ንሕና ኤርትራውያን፣ እዚ ንሕና ኣብ መንጎና ዘሎ ወይ ኣብ ነንሕድሕድና ዘሎ ጉድለታት ክህልወና ክእል። ሕጂ ካብዚ ዝተዛረብኮ 1100 ጉድለት ኣሎ። ነዚ ጉድለት እዚ ንእርሞ። ካብዚ ዝተዛረብኩሞ ዝጸሓፍኩሞ 1100 ጉድለት ኣሎ። ንዕኡ ዝእርም ነንሕድሕድና። ካብ ኩሉ ሰብ ኣይትምቀየም። ሰብ መሲልዎ ድሌት ክገብር ይኽእል እዩ። ቅድም ንገሮ፣ ኣረዳእዮ፣ ተራዳዲእኻ ግደፎ። ስለዚ እዚ እንዳገበርና ነንሕድሕድና፣ ነዛ ደላ ሽግር ክንሓልፋ ኢና። ድሓር እዚ ኮሮና ገለ መለ ገለ ኣይትፍርሑ። ኮሮና እንታይ ትገብር? ይቐትል። ምቕታል ደኣ እዚ ድበልናዮ ዶ ኣይኮነን ድኸፍእ ነይሩ? ካብዚ ድኸፍእ ኣሎ ድዩ? ካብዚ ድሓለፍናዮ ወይ ካብዚ ደለናዮ ድኸፍእ ኣሎ ድዩ? ሕጂ ኣብ ገዛ ተዓጽየ ኣለኹ ንበል፣ ኣነ ደሓን ሰሙን ገይረ፣ ሸውዓተ መዓልቲ ገይረ ኣለኹ። እዚ እኮ ሞት እዩ። ካብዚ ዝኸፍእ ሞት ኣሎ ድዩ? እንድሕር ኣብ ገዛ ተዓጽየ፣ ምስ ደለኽዎ ስድራ ቤት እንድሕር ዘይራኸብ ኮይነ፣ ምስ ደለኽዎ እንድሕር ኮይነ፣ እንድሕር ከምኡ ኢሉ ቀጺሉ ነዊሕስ፣ ኣብ ሳንዱቕ ኣትየስ እንታይ ፍልልይ ኣለዎ ድዩ? መዓ ሰላማ። እንታይ ሒዝካላ ትኸይድ ነታ ሳንዱቕ እኳ እያ ግን። ካብ ሕማቕ ነገር ተኣሊኻ ኩሉ ዘለካ ሕማቕ ነገር ወግዶ። ወዲኻ ጓሊኺ ኣብ ዓለም ከለኻ ኩሉ ሓይጣት ክትገብር ትኽእል ኢኻ። ኩሉ ኣብ ዓለም ከለኻ ሓይጣት ክትገብር ትኽእል ኢኻ። ነቲ ሓይጣት ግን ንመን ኢኻ ትገድፎ? ሰብ ከማን መሓረኒ ኢልካ ድምሕረካ ቀትለካ ምስ መፀ ኣብ ፈጣሪ ኢኻ ትገድፎ። ሰብ ጨናዊ እንተሎ፣ መንቶ ሞተ ጨናዊ እንተሎ ሓሳዊ፣ እሱ ከማን ግበረለይ ባ፣ ንዓባ ሓግዘኒ፣ ንዓባ መላእለይ፣ ኣሄባ ከም ዝግበረኒ ኢልካ፣ እሱ ከማን ክገብረልካ ትፅበ ዘለኻ ኣይኮነን ዶ? እቲ ተፀጊምኩም ናባይ ምፁ ድብል፣ ከቢድኩም ናባይ ምፁ፣ ረሲሕኩም ናባይ ምፁ ድብል፣ እሱ ከለካ ናብኡ ግደፍ። መንፈስካ ርጉእ ትኸውን፣ ሕጉስ ትኸውን። ሕጂ ሪኢኹም ኣብዚ ጁባይ ከምዚ ቁልቁል ኣፈይ ደፊእኹም ኣይትረኽቡለይ እንትኾን፣ መምክን ይኸውን፣ መን ይፈልጥ? ኣብ ውሽጠይ ዘሎ ሃብቲ ግን ንኩላኹም ሓልፈኩም ይኸውን ኣነ። መን ይፈልጥ? ሓደ መዓልቲ ተጨኒቐ ሪኢኹም ትፈልጡ? ኣይፈልጡ። ንስኻትኩም ከዓ ከማይ ክትኮኑ ተስፋ ገብር። ክንጭነቕ የብልናን ኣብዛ ዓለም። ተጨኒቕካ ትፈትሖ ነገር የለን። ኣብዛ ፀጉረይ ፃዕዳ ሽበት ኣይገብርን እየን። ኣብዛ ቁመተይ ሓንሳ ቁመትካ ክውስኽ ኣይክእልን እየ። ስለዚ እዚ ሕማም መፂኡ ዘሎ ብፀሎት ንፈውሶ። ማማ ዛህራ ዓሊ፣ ሕማቕ እዎ እንታይ ክንብሎ ዳ? ጸሎት ንግበር። ይማ ኸዓ ነዛ ሕማቕ ክግብር ኣቢልኪ ንፈጣሪ ከኢድካ ከምዚኣ ግብር፣ ዘርግሐ ጥራይ። ነዚ ወሪዱ ዘሎ፣ ነዞም ደቀይ፣ ነዞም ንኣሽቱ ደቀይ፣ ነዞም ቆልዑት ደቀይ፣ ነዚ ሃገርና፣ ነዚ ህዝብና ኢልክ እንድሕር ጸሎት ጌርካ በጽሕ እዩ። ስለዚ ከምዚ ንግበር። እዚ እንተጌርና ኸዓ ኣነ ርግጸኛ እየ፣ ኩሉ ኣብ ልዕሌና ዘሎ መዓት እንታይ ክኸውን እዩ? ክቆርር እዩ። መዓትና የቑርረልና ይብሉ ኣቦታትና እንተተረኽቡ። መዓትና ቁርረልና ክበሃል ከሎ እንታይ ማለት እዩ? ነቲ ዘሎ ማለት እዩ፣ እግዚኣብሔር ኣምላኽ ኣቕልለልና ማለት እዩ። ስለዚ ተበዲለ እምበር በዲለ ዘይምባል ሓደ ዓቢ ገበን እዩ። ዝበደልካዮ ቅድም ንስኻ ዘክር ወይ ዘክሪ ወይ ከዓ ንዘክር። ስለዚ ንኩላህና ኣብ ዝደለናዮ ሕጂ ምናልባት ቤተክርስትያን የለን ገለ የለን፣ ዋላ ንቤተክርስትያን ደው ተበለ ተመራፂ ይኸውን። ስለምንታይ? ካብ ከይቀሰንካ ትኸይድ፣ ካብ ከይቀሰንካ ጸሎት ትገብር፣ ኣብ ገዛኻ ቀሲንካ ጸሎት ግበር። ኣብ ገዛኻ ኣሎ ባዕሉ፣ ባዕሉ እቲ ዓቢ መፍትሒ ዘለዎ፣ እቲ ለዋህ፣ እቲ ፈቃር ኣብ ገዛኻ ኣሎ። ኣብኡ ኾንካ ስጋዕ ድወግሕ እዝግዮ ምባል እዩ። ከምዛ ናይ መርከብ ኖህ ከምኣ ጌርኩም ውሰድዋ። ሽዑ እታ ርግቢ ምስ ከደት ክንልእኸን ኢና ንበዓል ሰይቲ ወዲ ኣማን ከመይ ኢላ ዓዲ እስኪ ቸክ ግበራ ክምለሳ ድየን ብኡ ገይረን ኣይምለሳን ንሪኤን። ተተመሊሰን ንኸይድ፣ ተዘይተመሊሰን ከዓ በቃ ክላስ ከይድና ኣለና ማለት እዩ። በዓላ ደሽካ ገለመለ ነፋንዎም ንእስራኤል ከዓ ደሽኪ ከመይ ኣሎ ኩነታት ርአ ንብሎ። ደሽኪ ሰላም ኣሎ ተኢሉ ንገይሽ ንወፅእ ካብ ገዛና። ስለዚ ከምኡ እንዳገበርና ንንበር። ስጋብ ዘለና ከዓ ኣይንጨነቕ ማለት እዩ። ተጨኒቕካ ዝመፅእ ለውጢ የለን። ዝኾነ ሰብ ክፈርሕ የብሉ። ኣጋጢሙ ዘሎ ቀሊል ኣይኮነን፣ ግን ፍርሒ ነወግድ። ፍርሒ እንተወጊድካ እቲ ዝበለፀ እዩ። ስለዚ ከምኡ እንተገበርና እቲ ደሓሸ ይመስለኒ። እሞ ዘረባ ኣብዚሐልኩም፣ ኣርእስትና እንታይ እያ ትብል? ንህዝብና ዘይከውን ሓበሬታ እንዳሃብና ኣይንህውትቶ። እቶም ኣብ ዩቱብ ትዝርግሑ ዘለኹም፣ ኣብ ፌስቡክ ተውፅኡ ዘለኹም፣ ቅራፍ ኣራንሺ ዶ፣ ጅንጅብል ዶ፣ እንጣጢዕ ዶ፣ ሽንፋእ ዶ፣ በርበረ ኣዋዘ ዘለዎ ዘይተደለኸ ዶ፣ ድልኽ ዶ፣ ኣቋርፅዎ። እዚ ሰብ ሞያ ከምኡ ኢሎም ኣይመሃሩና። እንቶም ዝመሃሩና ግን ኣእዳውኩም ብግቡእ ተሓፀቡ። ብግቡእ ተሓፂብኩም ከዓ ኣብ ገዛኹም ተወሸቡ። ሰላም ኣይትበሉ፣ ኣይትሰዓዓሙ። መገሻ ከዓ ኣቋርፁ እዮም ኢሎምና። ነዚአን ብግብሪ ብግቡእ እንተሒዝናየን እቲ ናይ ሰብ ሞያ ምኽሪ ፈሊጥናዮ ኣለና ማለት እዩ። ካብ ዶክተር ዶክተር ምዃን ግን ኣብ ርእሲ ዋጣ ክዋጠ ዘይኮነስ ከውጠይጠይ ዝበሃል ኣበሃህላ ኣሎ። ኣሜን ማማ ዛህራ። ኣየ እዛ ምርቓ እዚኣስ መን ደኣ ነገረኪ ከም ዝፈልጣ? እዛ ምርቓሲ ንዓይ ከም ተንብረንስ መን ደኣ ነገረኪ ኣንቲ ማማ? ስለዚ ጸሎት ስድራኻ፣ ምርቓ ስድራኻ ኣብጽሓኻ ኢላትኒ እሞ ኣሜን ከይትሓልፈኒ። ኣሜን። ስለዚ ኣጆና ኣይንሕመቕ። እቶም ዝህውትትዎም ዘለኹም ነዚ ሕብረተሰብና ግን እዳውኩም ኣቋርጹ። ዓስቢ ኣለወን እሞ ዓስብኹም ከዓ ሕማቕ ነገር ከይከውን። ስለዚ ናይ ሎሚ ምሸት መደብና በዚ ክነቋርጽ ኢና። ሓንቲ ሙዚቃ ዶ ክገብረልኩም ይብል ኣለኹ። ምናልባት እስኪ እንታይ ዓይነት ኮን ትኸውን? ኦኬ። ኦኬ። ምናልባት እስኪ ዝደለኽዎ ነገር ነይሩ እንዲ ሕጂ እንታይ ክብል እየ መስለኩም? ኦኬ። ከዳልወልኩም እንድየ። ሕጂ ሓንቲ ደርፊ ደለኽዎ ነይሩ፣ ግን ስኢነዮ፣ ኣይትሓዙለይ። ሓንቲ ግን እንታይ ኮይና መስለኩም? ሕጂ ኣብኡ ከለና ንእግሪ መገድና ነዞም ኣርካናት ገድሊ ኣቦታትና፣ ነዞም ልዕሊ ነቢያት ነቢይ ዝኾኑ፣ ልዕሊ መራሒ ሃይማኖት ኣብ ዕላምኦም ሸጥ ዘበሉ፣ ዶላር ትርጉሙ ፈሊጦም ዝኸሓዱ፣ እምነቶም ኣብ እምነት ህዝቦም፣ እምነቶም ኣብ እምነት ሃገሮም፣ እምነቶም ከ እምነት መትከሎም ዝኣምኑ ነቢ፣ ነቢ ትብል እስኪ ንዕኦም ክነጋብዞም። እስኪ ኣየኖት እዮም እቶም ነቢ ዝበሃሉ? እዚ መስቀሉ ደርብዩ ገንዘብ ደኣርብ ዝድበኣስ ድዩስ ዋላ ነቲ ሪሙ ከይድፈር ብቆራጽ ክዳኑ ከብዲ ብጥልቅዑ ጎረሮ ብንቑጹ፣ ለይትን ቀትርን ከርተት ድብል ዘሎ እሞ ንዕኦም እንትኾኖም እዚኣ ነቢ ትብል ከጋብዘኩም እየ። ካሊእ ሓስበያ ነይረ ግን እዚኣ። ሚሊ ዓይነይ፣ ዓይነት ከይኮነና ሚሊየይ፣ በዓል ወዲ ኣማን ከይርእይዋ፣ እንዳ ወዲ ኣማን ከይሰምዕዋ እዚኣ እንቋዕ ትማሊ ሓሲቦምላ ነይሮም። ኡይ ኣቢለያ። ሰላም ኩልኹም እቶም ሕጂ ትኣትዉ ዘለኹም። ሰላም፣ ሰላም። شكرا يا أحمد، أحمد عثمان، شكرا يا حبيبي. ገንዘብኩም ኩላኹም፣ ኩላኹም ኢኹም ገንዘብኩም። ቴሌፎን፣ ኣሕመድ ዑስማን፣ በዚ መሰንጀር ኢኻ ትረኽበኒ፣ ቴሌፎን የብለይን። ኣሕመድ ሕተተኒ ካብቲ መሰንጀር፣ ኣብቲ መሊኡ ስለ ዘሎ ኣብቲ መሰንጀር ሕተተኒ። ኣብ ደይ ጻሕልኻ ኣይትኸውስ ኣታ ፌበን መብራህቶም ዲኻ ትበሃል ዋላ ፌበን ጸልማቶም? ኣብ ደይ ጻሕልኻ ኣይትኸውሳ። ከማኹም ከምዚ ከማኹም እንድዮም ብዓለም ሰላም ክልኤ ማደሮ። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ከምቲ ልሙድ ኩሉ ግዜ ክብርን ሞገስን ነቶም ጀጋኑ ሰማእታትና ይኹን። ስንኩላትና ምናስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ዝስማዕ እዮም። ኣብ መላእ ዓለም ዘሎ ህዝብና ሰላምን ፍቕርን ምሕረትን የውርደልና እናበልና፣ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክንዓጹ ኢና። ሰሰናዩ ሏም ለይቲ ዓወተ እግሪ ሒብ ገቢል ኤሪትሪያ።